እሞ ምናልባት ናብቲ ናይ ሕክምናዊ ክንክን ገጽናኻ ክንሰግር ዶክተር ሄኖክ ኩል መመርመሩ ያብ ዘይብሉ እዋን ሓደ ሰብ ምልካፉን ዘይምልካፉን ብኸመይ ክንፈልጥ ንኽእል? ምናልባት ምስተቐድም ኣቢልና ዘለዓልና ሕቶ ዝተኣሳሰር እንድዩ ግን መመርመሪ ይመስለኒ ናይ መወዳእታ ምልክት ዝህበካ እሞ እንታይ ክንገብር ንኽእል ኣብ ክም ኩነታት? እቲ ከምቲ ማሕበረሰብ ወይ ድማ ከምቲ ሃገር ይፈላለይ እንድዩ ሕጂ ንኣብነት እዚ መልእኽቲ እዚ ነመሓላልፎ ዘለና ንዚ ኣብ ምዕቡል ሃገር ዝነብር ኢነው ኤርትራዊ ወይ ሓበሻ ማሕበረሰብ እንድሕር ደኣ ኮይኑ ቀዳማይ ነብሲ ወከፍ ሰብ ኣብ ርእሱ ፎከስ ክገብርን እቲ ሲምፕቶም ወይ ድማ ምልክታት ክረኣይ ክጅምር ከሎ ረስኒ ክጅምር ከሎ ድራይ ዝኾነ ንቁፅ ዝኾነ ዓኽታ ዘይብሉ ምስዓል ኢነው ክጅምር ከሎ ቸስት ታይትነስ ኢነው ክጅምር ከሎ ናይ ምትንፋስ ፀገም ክጅምር ከሎ ብኣግኡ ከለና ምስ ዶክተራትና ክንራኸብ ይግባኣና እዩ ማለት እዩ። ኣብዚ ሕጂ ሰዓት እቶም ዶክተርስ ኦፊስ ቪዚተርስ ኣይቅበሉን ኣለው ግን ከምዚ ሕጂ ንሕና ኮሚኒኬት ንገብሮ ዘለና ብቪድዮ ገይሮም ድዮም ብዝተፈላለየ መገዲ እቲ ዘለና ተርእዮታት ኣብ ምንታይ ደረጃ በፂሑ ከም ዘሎ ክሕብሩና ክኽእል እዮም ማለት እዩ። በቲ ውሳነ ናቶም እዩ እንተ ናብ ሆስፒታል ክንከይድ ኢና ወይስ ኣብ ገዛና ክነሕልፎ ኢነው ዝውሰን ማለት እዩ። ሕጂ እቲ ኣገዳሲ ዝኾነ ነጥብ ምበኣረ እንታይ እዩ ኣብ ርእስና ክነስተብህል እቲ ነገራት ኣብ ኣባና ይረኣይ እንድሕር ዳ ሃልዩ ድማ ብቐጥታ ምስቶም ዶካትርና ሓኻይምና ክንራኸብ እሞ ንሶም ብዝብሉና ምኽርታት ክንከይድ እንተ ብገዛና ን14 መዓልቲ ፀኒሕና ሪዞልቭ ክኾነልና ድዩ ወይስ እንተ ንኢመርጀንሲ ናብ ዶክተርስ ኦፊስ ኢኖ ክንከይድ እዚ ብኦም እዩ ክውሰን ማለት እዩ። ኣብ ሃገርና ኣብ ዘሎ ኩነታት ግን ኮምፕሊኬትድ ኢኖ ዝኾነ ነገር ይመስለኒ። እፍቲ ንዶክተር ኤልሳን እዚ ኣድረስ ክትገብሮ ምናልባት ንኣኸባ ቦ እወ ዶክተር ኤልሳ ምናልባት ኣብኡ ኣሽምባይሎ ኣብ ሃገርና ዋላ ዘለናዮ ምዕቡል ዓለም ኣብ ኣሜሪካ ይኹን ኣብዚ ዓዲ እንግሊዝ እቲ ናይ መመርመሪ ናይዚ ተኣሽሙ ሓድሽ ከም ምኳኑ መጠን ማለት እቲ ሕማም ብዙሕ የለን እሞ ብቐንዱ ግን ኣብ ኤርትራ ብዓድና ይፀገም ካብኡ ዝዓበየ ኮይኑ ይረኣየኒ ከምዚ ዝበሎ ዶክተር ሄኖክ ኣብኡ ነዚ ብግምተ እቲኺ ተወሳኺ መግለፂ ያ ፀገም ኣሎ ማዕበረ ክንደይ ቴስቲ ይግበር ኣብ ኤሪትራ ንፈልጦ የብልናን ግን ኤሪትራ ከዓ ከም ኩለን ዓድታት ኤሪትራ ካብ ዋላ ሓንቲ ዓዲ ካብ ካልኦት ዓድታት ኣይትፍለን እያ እቲ ምምሕልላፍ ኣሎ እዩ። እቲ ናይ ወርልድ ሄልት ኦርጋናይዜሽን ጋይድላይንስ ዘለዎ ኣፍሪካ ክኽተሉ ክትክተል ኣለዋ ዋላ ኤሪትራ ከማ ኣቐዲም ካብ ምክልኻል እንድዩ ዘዛርበና ዘሎ ኣብ ኤሪትራ ከዓኒ ነቶም ኣብ ግሩፕ ዝቕመጡ ሰባት ከም በዓል ኣብ ቤት ማእሰርቲ ድዩ ቤት ትምህርትታት ድዩ ወይስ ናይ ሚሊተሪ ሰርቪስ ካምፕታት ድዩ ንሱ ብደንብ ያ ኣነ ዝብሎ ዝነበርኩ ዓድና ካብ ካልኦት ዓድታት ዋላ ሓደ ዝፈልዮ የለን እዚ ኢንፌክሽን ከዓኒ ኣብ ኤሪትራ እንተኣትዩ ልክዕ ከም ኩሉ ኣብ ካልእ ዓድታት ብሄይቭ ዝገብሮ ዘሎ ከምኡ እዩ ብሄይቭ ክገብር ንሱ ከዓ ሓደ ካብቲ ምክልኻል ዝተፈላለያ ሃገራት ወሲዶ ንኦ ዘለዋ እቲ ብግሩፕ ክትእከብ ከም ዘይብልካ ንሱ ስለዝኮነ እቲ ናይ ትራንስሚሽን ሞድ ክትርከብ ከምዘይብልካ ፍሉጥ እዩ። ኣብ ኤሪትራ ከዓ እቲ ቤት ትምህርትታት ድዩ ዋላ ሚሊታሪ ሰርቪስ ዝገብርሉ ካምፕታት ብግሩፕ ብብዝሒ ሰባት ተኣኪቡ ዝርከቦ ሰባት ከምኡውን ቤት ማእሰርትታት እዚ እቲ ኢንፌክሽን ከይመፅእ ከሎ ኣፀቢቑ መንግስቲ ኤሪትራ መይሉ ክዳሎ ከም ዘለዎ ኣይ ሆፕ ሓሲቦምሉ ክኾኑ ስጉምትታት ተወሲድዎ ክኸውን
ቅድም እዚ አነ ዝብሎ ወለኹ ተስፋ ይገብር እሞ ሃራይ ኤደን እቲ ብኮቪድ 19 ዝተለኽፈ ሰብ ከመይ ዝኣመሰለ ሕክምናዊ ክንክን እዩ ዝግበረሉ ምናልባት ኣብዚ ፈላሊኺ ክትርእዮ ትኽእል ኢኺ መስለኒ ኩሉ ዝሓመመ ሰብ ናብ ሕክምና ምፃእ ይብልዎን እዮም ከምዚ ዶክተር ሄኖክ ዝበሎ ሕጂ እንታይ ዓይነት ክንክን እዩ ዝግበረሎም እንታይ ዓይነት ብትቀዳምነታቶም ብከመይ እዮም ዝሰርዕዎ እቲ ስክሪን ኣብዚ ንገብሮ ዘለና ማለት ስክሪን ዝበሃል ኣሎ ማለት ፈርስ ስክሪን ማለት ከዓኒ መን ነት ሕማም ተቃሊዑ ድሕር ምስ ተቃልዐት ሕማም ከዓኒ ሓደ ከምቲ ዝበልከ ማለት ቴስቲን ኣሎ ማለት ቅድሚ ቴስቲን ግን ሰብዚ ቴስት ክልዮ ድ ኣየድልየን እዩ ዝብል ሕቶታት ኢና ንሓተት ማለት እዩ እቲ ሕቶታት ከዓኒ ፒፕል ኣንደር ኢንቨስቲጌሽን ንብሎ ማለት እዩ ኢንቨስቲጌት ማለስኒ እዚ ሰብ እዚ ምስቶም ትራቨል ገይሮም ዝመፁ ካብቲ ብዙሕ ሕማማት ዘሎ ተቃሊዑ ነይሩ ድዩ ወይ ከዓ ምስ ሕሙም ተቃሊዑ ነይሩ እዩ ዝብል ማለት እዩ ድሓር እቲ ሰብ ሲምቶም ክነግረና ከሎ ማለት እዩ ሓበሬታ ዝህበና ኣብ ገዛ ፀኒሑ ኣብ ገዛ ኮፍ ኢሉ ሲምቶም ትሪትመንት ዝበሃል ኣሎ ማለት እዩ ነቲ ናይ ኣፐር ሪስፓራቶሪ ሲምቶምስ ንረስኒ ምጉዳል ነቲ ቃንዛ ምጉዳል እንደገና ክሰትዩ ከም ዘለዎም ብዙሕ ፈሳሲ ክሰትዩ ከም ዘለዎም ዕረፍቲ ክወስዱ ከም ዘለዎም ኣብቲ ገዛ ኮይኖም ከዓ ካብቶም ቤተሰቦም ፍሉይ ዝበለ ቦታ ክገብሩ ከም ዘለዎም እቲ ዝትሕዝዎ ድዩ ዝትንክፎ ድዩ እቲ መምታት ዩ ንበይኖም ክኾኑ ከም ዘለዎም ብቐፃሊ ከዓ እንታይ ንገብር ከዓ ብቴሌፎን እናደወልና ከመይ ከም ዝኾኑ እቲ ደረጃ ማለት እዩ ረስኖም ሎሚ ከመይ እዩ ሰዓሎም ከተማሓይሽ ድ ይገድድ ኣሎ እንደገና እቲ ናይ ምትንፋስ ሕፅረት ዴቨሎፕ ገይሮም ድዮም ኣይገብሩን እንደበልና እቲ ምልክት ሲምቶም ትሪትመንት ዝበሃል ኣሎ ብከምኡ ፈለዉ ኣብ ንገብሮም ማለት እዩ ስለዚ ኣብቲ ሆስፒታል ክመፁ ወይ ከዓ ኣብቲ ክሊኒክ ክመፁ ኣይንፈቀድ ኢና ማለት እዩ ብቴሌፎን ደዊ ኢሎም ግን ኮንታክት ይገብሩና ኩሉ ግዜ ዝተዳለዉ ሓኻይም ነዚ ሪስፖን ዝበሃል ሓኻይም ኣለዉ ማለት እዩ እንታይ እዮም ዝገብሩ ኣብ ቴሌፎን ፀኒሖም ነቲ ዝደወለ ሰብ ቀልጢፎም ሰምዕዎ ማለት እዩ እቲ ሓበሬታ ክነብሩና ከለዎ በቲ ኩነታት እንዳረኣና ተንገብሮ ማለት እዩ እንድሕር እቲ ሲምቶምስ ቢል እንዳኮነ ድራይ ትሩ ዝበሃል ኣለና ማለት እዩ ኣብ ዳላስ ሰርሒ ዘሎ ካብቶም ሆስፒታላት ኣብቲ ሆስፒታል ዘይኮነ ኣብቲ ድራይ ትሩ ከይዱ እንደገና ስክሪን ክግበር ማለት እዩ ፖዘቲቭ እንድሕር ኮይኑ ገና ፖዘቲቭ ኮይኑ ከማ እቲ ሲምቶም ማይልድ ተኮይኑ ንገዝኡ ኢና ክንከይድ ነተባብኣ ማለት እዩ ኣብ ገዝኡ ኮይኑ በቃ እቲ ክንከታተሎ ማለት እዩ እንድሕር ክሪቲካል ኮይኑ ግን ኣብ ሆስፒታል ኣትዮ ኣብ ሆስፒታል ሕክምና ክግበረሉ ከዓኒ ብከምዚ ከዓኒ ንከታተሎ ማለት እዩ ስለዚ እቲ ዘሎ መድሃኒት የብሉን ግን እቲ ሲምቶም ትሪትመንት ናብ ኮምፕሊኬሽን ንኸይቅየር እቲ ዝዓብ ዘሎ ማለት እዩ ብዙሕ ግዜ እንድሕር እቲ ናይ ምትንፋስ ሕፅረት እንዳማዕበለ ኸይዱ እስኡቱ ሓደገኛ ዝኾነሉ ኣብ ሆስፒታል ኣትዮም ከምቲ ዶክተር ኤሳ ዝበለቶ ኣብ ቬንትሌሽን ድዮም ወላ ኦክሲጅን ሳፕሊመንት ድዩ ወላ ኣይቪ ፍሉድ ተዋሂቡ ድዩ በቃ ነቲ ኣብ ቁፅፅር ንክግበር ይግበር ማለት እዩ መብዛሕትኡ ግዜ ሕጂ እቶም ሕሙማት ኣብ ገዝኦም ኮይኖም ንሕከሙ ኢና ነተባብዒ ዘለና እቶም ሓካይም ከዓ ፈረው ኣብ ንገብሮም ማለት እዩ ንሳቶም ውን መልእኽቲ ይሰዱልና ብኮምፒተር ገይሮም እቲ ዝስምዖም እቲ ሓበሬታታት ብሓንተ ኮይኖም ፈለው ኣብ ንገብሮም ኣለና ማለት እዩ ስለዚ ኣብ ገዛ እዮም ዝሕከሙ ዘለዎ ምናልባት ተወሳኺ ዘለካ ዶክተር ሄኖክ ምሳእ ግን እቲ ናይ ምድሓን ዕድል እቲ ብከምዚ ዝኣመሰለ ብኮሮና ቫይረስ ተለኽፈ ሰብ ዘለዎ ናይ ምድሓን ዕድል ክሳብ ክንደ እዩ ምናልባት ብፐርሰንቴጅ ገለ እንዳዛመድካ ኣበየ ናይ ዕድመ ገለ መብርሂ ክትበና ወል ከምቲ ዓንቲ ወይ ክንብሎ ዝፀናሕና ንቆልዑትን ንጥኑሳት ኢኖው ኣነስትን ኢኖው ዝምልከት እቲ ምልክታት የርእዮም እዞም ክልተ ጉጅለታት ግን እቲ ማይልድ ብዝኾነ ወይ ቅልል ብዝመለ መልክዕ ኢኖው ዝሓልፈሎም ከም ዝኾነ እዩ ተበፂሕዎ ዘሎ ማለት እዩ እቲ ዝዓበየ ከምቲ ደጋጊምና ንብሎ ዘለና እቲ ዝዓበየ ሃሰያ ዘጋጥም ኣብ ብዕድመ ኣብ ዝደፍኡ ሰባት ካብ 65 ኢኖው ንላዕሊ ኣብ ዘለው እቲ ክሪቲካሊ ድማ ኣፌክት ዝገብሮም እቲ ዝዓበየ ማህሰይቲ ዘጋጥሞም እቲ ኮምፕሊኬሽንስ ዘለዎም ሰባት ኣዝማ ዘለዎም ሰባት ኢሚኖ ኮምፕሮማይዝድ ዝኾኑ ሰባት ከም በዓል ካንሰር
ويدما اتش اي في زلوم سبات ويدما بتتفلال حمامات تطبيعو متي اميونيتي ناتهم بزح كصاور زي كلو سبات نوم يزتقع مالتي عدما قدرلو اندغنا دما تي متي سيستم ناي نفسنا امينو كومبرومايزد اندحر دا اخوينو ابوم زبلص حاسيا يفطر مالتي ግን ከምተ አንተወዩ እንደ ጊምናዝም እናየው እት 80% 99% ዘለው ሰብ ማይልድ ብዝሆነ መገዲ ያhallፊው እቲ ዛዓበ የሳዓበን ዘኸትል ዘሎ አብቶም 20% ሰባት እዞም 20% ሰባት ድማ ከምተ አንተወይ ደጊምና ደጋጊምና ተጠቀስናየው በዕድመ ዝደፉ ሰባት ኢሚኖ ኮምፕሮማይዝድ ዝሆኑ ከም በዓል ካንሰር HIV ወይ ድማ ነብሶም ላይ መስዋር ከለ ዘይብሎም ሰባት ንዚዮም ይተዛዓበ መጥቃተን ይነፈኑ ወንዘካይ ዝበዝሐ ማይልድ ብዝኾነ መገዲ ይሐልፈልዩ እቲ ኢሚን ሲስተም ክትብሎ ጸናሐኻቲ ይሕማም ናይ ምክልኻል ብቃዓቶም ማለት ብናቶም ውስጣዊ ሐቂ ምዚ አታ ሒዘ ኩስኽ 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 ወዘልን ነገር እንታይ እቲ ኢሚን ሲስተም ናትና strong way to my robots to find out and I can go can go bro the learner and I got a maybe balance is over maybe stomach at an American value I think it and then a vitamin and mineral Latin you know can as outer can kill and then a my busy met and you know can set the Alana the deck and still cab شحن شمون تميت الميلوليتر سقاب كلتا شحن ميلوليتر كلتا لترو مالاتيو اما عالتي ريكومن دقبر بحكمنا مالاتيو نو داك دما كلتا شحن حاموش تميت سقاب سلفتا شحن ميلوليتر ماي كساتيو خمزة اللوم يقبع مالاتيو كالا دما انتايكو استخلو زلال لنقر حاكيو كل سباب قزو خس انح ريكومن دقبر عالو قن اندحر دا ባክያርድ እንድህርዳ አህሊና ወይ ጋና ገፍህ ዝበለ እንድህርዳ ኮይኑ ፊዚካል ኤክሰርሳይዝን ከንገብር ከንከል አለና ማለት ሕጅዝ ሰፖርቲቭ ዝሆነ ነገራት ከነካይድ ከንከል ከነካይዶ ከምዘለና ጎን ንጎን ከተሐሳስብ ደለ ማለት ጽቦ ጽቦ አዚያ ገዳ ሲቲ አምክንያቱ አይቱጹን ላተባህለ በዚ ምንቅስቃስካድ ላይ ዩና ሐደ ሰብሲ ፊት ከሆን ጥዕኑ ሙሉ ኮይኑ ህማምና ምጽዋር አቅሙ ከህሎ ኤክሰርሳይዝ ከግበራሎ እንዲው ሁሉ ግዜ ይዝባል እጅግን ቆሮ ቢጋራጮ ስለዘለ ሐቅፋ ጽቦ አላህ ተወስካ ያ ዶክተር ኤልሳ እጂ ከምዝ ሆነ ብሎ ጸናሐና ደጋግምና ካፈለ ማትሒዝና እቶም አብሪስክ ዘሎ አብ ሐደጋ አለው ንብሎም ዘለና አቶም አበይት እንዲው አሚዲያውን ተደጋጋም ግዜ ይደጋግም ዘሎ ዘረባዚ ግን እቶም መንእሰያት ከ ወይቶም ናእሽቱ ክዛነዩ አለዎም ዲ ማለሲ ና ሕማምና ይኮነን ኢሎም ከምተ አንተው ያፍት መተውን ተቀስቆሲ እቲ ናይ ኒውዮርክ ሜር እቲ ከንቲባ ናይ ኒውዮርክ እቶም መንእሰያት እቲ ዝተባህለ መምርሒ ተግብሮ ከምዘ የለው ገለውን ተቃቅስ ነይርዎ ይነቅፎም ነይሩ ነው እዚ ብኸመዮም ክሪእዎም ዘለዎም እቲ እቲኦም መንእሰያት ነዚ ሕማም ዝሲ ክሳብ ክንደይ ዕቱብ እዩ ብወገን መንእሰያት ክትሪዮ ከለኹ ምዝ ዝበልናዮ ዛሚድ ክትሪዮ መንእሰያት ከማንስክ ከሐሙ ይሆን ያው ዋላ በዚ ኮቪድ-19 አሞት ዝበጽሑም ናሎ አይ ሚን ውሑድ ይት ፐርሰንት ለስ ዳን 1% ግሪቴር ክንደኺ ዶክተር ኤልሳ ካፈለማ ጀምሪያ ኦር ና ክሪቲካሊ ኢል ዘሎ ሰባት ኦኬ ካፈለማ ብዙሕ ስለዘይከድኪ ዶክተር ኤልሳ እንታይለ መልሰያት አሚን ከጋጡም ስጋዕ ሞትም ከብፅሖም ይኽእል እዚ ኮቪድ-19 ዋላ 1% ለስ ዳን 1% ይኹን እምበር ከጋጡም ይኽእል እዩ ኣብ ርእሲኡ ከዓ ሕጂ እቲ ሪፖርት ዘሎ ምክንያቱ ብዙሕ ሪፖርት እንዳመፀ እንዲ ዝኸይድ ዘሎ መንእሰያት ኣሚን ንኣሽቱ ስጋ 25 ዓመት ካብ 45 ስጋብ 25 ዓመት ዘሎ ሲቢ ዝሓሙም ሪፖርት ሲመፃ ሰውነታ ናይ መንእሰያት ዝበልካ ክሓሙ ይኽእል እዮም ንሱ ጥራሕ ዘይከሉ ከምቲ ዓንተ ወይ ዝበልናዮም እውን ዋላ ንሳቶም ሓሚሞም ሲምፕቶምስ ኣየርእዩ እምበር ንካልእ ከኢንፌክት ክገብርዎ ስለዝኽእሉ ኣዚ ክጥንቀቕሉ ኣመሓላልፉ ስለዝኽእሉ ኣብዚ ብጣዕሚ ክጥንቀቕሉ ኣለዎ ጽቡቅ
ኤደን እቶም ሕሙማት ናይ ምክንኻን ግዴታ ዘለዎም ሰሞ ያጥዕና እዚ ኩነታት እዚ ክሳብ ክንደይ ይብድሆም ኣሎ እንታይ ፀገማት የጋጥሞም ኣሎ ኣብ ትግባር ኣብ ስራሕ ክረአ ከሎ ኤደን እቶም ሓሓይል ከምቲ ዝበሃል ዘሎ ብኩሉ ናይ ማዕኸን ዜና ፍሮንት ላይን እንድዮም ዘለዎ ማለት እዩ ቁልዓት እዮም ማለት እዩ ነቲ ሕማም ቀዳሞት ቁልዓት እቶም ሓኻሚ እዩ ማለት እዩ ስለዚ ሕጂ ከምቲ ንብሎ ዘለና ማለት እዩ እቶም ሕሙማት ገሊኦም ምልክት የብሎምን በቃ ነቲ ሕማም ከም ዘለዎም ዘይርኢ ኣለዎ ማለት እዩ ስለዚ ኣብ ቁልዕነት እዮም ዘለዎ ግን ሕጂ እንታይ ንገብር ኣለና ማለት እዩ ከምቲ ዝግበር ዘሎ እቲ ፕሬቨንታቲቭ እንድዩ ስክሪነርስ ንገብር ኣለና ማለት እዩ ብዝተካእለ መጠን ከዓኒ ውሕዳት ሓኻይም ነቲ በቃ ንክቀሉ እዮ ማለት እዩ ስለዚ ኣብ መዓልቲ ሓደ ሰብ በቃ እቲ ሕሙም እንድሕር መፂኡ እሞ ሳስፐክትድ ዝኮነ ማለት ጥርጥሩ ዝኮነ ማለት እዩ ሰብ እዚ ምናልባት ካብ ትራቨል ገይሩ ዝመፀ ድዩ ወይ ከዓ ዝሓመመ ሰብ ምስኡ ዝነበረ ድዩ እንድሕር ከምኡ ኮይኑ ፍሉይ ዝኮነ መእተዊ ኣብ ሓደ ቦታ ጌርካ ሓደ ሰብ ጥራይ ኮንታክት ክገብሮ ብውሕድ እቲ ኮንታክት ፐርሰንስ ብጣዕሚ ኢና ሚኒማይዝ ንገብሮ ዘለና ማለት እዩ ስለዚ ብምቕራብ እቶም ሓኻይም ክንገብሮ ዘለና ፕሬቨንሽን ማለት እዩ ማስክ ብምግባር ድዩ ጋውን ብምግባር ድዩ ገፅካ ብምሽፋን ድዩ እቲ ዝተካእለ ምክልኻላት ንገብር ማለት እዩ እቲ ዝግብኦ ሕክምና ከዓ ነቲ ሕሙም ከዓ ንህቦ ኣለና ማለት እዩ ስለዚ እቲ ስክሪኒንግ ፈርስት ዲግሪ ስክሪኒንግ ካብ መጀመርታ ኣብቲ ኣፍ ደገ ከዓ እትኮሎ ማለት እዩ ናብቲ ክሊኒክ ይኹን ናብቲ ሆስፒታል ናይ መጀመርያ ስክሪነር ኣለና ማለት እዩ ሕጂ ሕሙማትና ብሓንቲ ኣፍ ደገ ከምዳኣቱ ኢና ንገብራት ዘለና ናይ ሆስፒታል ማለት እዩ ኣብቲ ኣፍ ደገ ኮይንካ ከዓ ነሰብ በቃ ጌሽከን ያካ ዲካ ኣይነበርካን ካብ ኤሜሪካ ወፂካ ነርካ ኣይነበርካን ወይ ከዓ ካብዚ ከተማ ወፂካ ነርካ ዲካ ኣይነበርካን ምበሃል ማለት እዩ ኣይወፃውን ካብ ኤሜሪካ ወፂካ ነርካ ኣይነበርካን ወይ ከዓ ቤተሰብ ገሽ ዝመፀ ምስኡ ተራሂብካ ነርካ ዲካ ኣይነበርካን እዚኣት ሕተታት ናይ ግድነት ክሕተት ኣለዎን ማለት እዩ ከምኡ ስክሪን ስምሰበናዮ ማለት እዩ ከዓኒ በቃ ዝሓመመ ሰዓር ወይ ከዓ ፍሉይ ዝሓዘ ሰብ ጥቁ ነርካ ዲካ ኣይነበርካን እና ከዓ ንሓቶ ማለት እዩ እነዚአን ሕተታት ምስ ሓለፈን ማለት እዩ ሽዑ ናብቲ ክሊኒክ ክሳብ ንገብሮ ንክእል ካብዚአን እዋ እንድሕር ኢልና እቲ ቀዳማይ ስክሪነር ዝገበረ ናብቲ ካልኣይ ስክሪነር ይሓልፍ ማለት እዩ ስለዚ ኩሎም ሓኻዮም ኤክስፖዝ ንክኮኑ ኣይንገብር ኢና ማለት እዩ ኣብ መዓልቲ ሓደ ሰብ ኣሳይ ንገብር ማለት እዩ ሰከንድ ስክሪነር ሜዲካል ማለት እዩ እቲ ኣሳይን ዝኮነ እሱ ዝኣቱ እቲ ኩሉ ቫይታል ሳይንስ ቴምፕሬቸር ኩሉ እንዳወሰደ ነቲ ሕሙም ክሳብ ይገብሮ ማለት እዩ ስለዚ ዝተዳለወ ሓንቲ ሩም ወይ ከዓ ሓንቲ ክፍሊ ኣለሃና ማለት እዩ ምክንያቱ ኮንታሚኔሽን ወይ ከዓ ሕማም ኣብ ክሊኒክ ኣቶ ስለዘይንደሊ እንደገና ከዓኒ ብዝተካእለ መጠን እቶም ሓኻይን እናታቶም ናይ ምክልኻል ዓቅምታት ኣብቲ ዝላዕለ ደረጃ ክኸውን ከም ዘለዎ ከዓኒ ጎልስኳስ ዝግበረሉ ዘሎ እዩ ማለት እዩ ስለዚ ኣብ ቀዳማይ ምቅልዕ እኳ ተሃለዎ እዚ ዝከኣል ምክልካል ከዓ ክግበር ከም ዘሎ ከዓኒ በቲ ዘሎ ናይቲ ሄልስኬር ሲስተም ከዓኒ ብዙሕ ሳፖርቲን ሲስተም ኣለዎ እዚኣ ሕጂ ብጣዕሚ ኣገዳሲት እያ ምናልባት ኣብ ኣሜሪካ ሕጂ ብዛዕባ እቶም ገይሾም ዝመፁ ሕማም ዘለዎም ጥራይ ትዛረቡ ትህሉ ምክንያቱ ደረጃ ብደረጃ እንድ ዝመፅ ዘሎ ካብ ቻይና ተበጊሱ ጥልያን ሕጂ ኤፒሰንተር ኮይና እያ ናይቲ ሕማም ኖ እቶም ዝልከፉ ዘለዉ እቶም ሓካይም እዮም ዝኮኑ ዘለዉ ሕጂ ብፖሊስ ደረጃ ክረአ ከሎ ከትምህርቲ መታን ክኮነና ዋላ ነቲ ኣብ ዓድና ኖ ኣብ ዝተፈላለየ ቦታታት እንታይ እዩ እንታይ ዓይነት ምክልኻል ክግበረሎ ብፖሊሲ ደረጃ ብከመይ ክረአ ኣለዎ እዚ ጉዳይ ምክንያቱ ኣብ መወዳእታ ሓካይም ንድሕር ውሒዶም ንድሕር ተወዲኦም ሕጂ ኣብ ዓዲ ጥልያን ክራይስስ ናይ ሓካይም ኣጋጢምዎም ኣሎ ጥሮተኛታት ኣብ ምፅዋዕ ወይ ካልእ ሓገዛት ኣብ ምርካብ ሓደሽቲ ከዓ ፋስትራክ ገይሮም ዝመሃሩ ዝነበሩ ኣብ ምእታዊ ኣብ ገለ እንድዮም ዝርከቡ ሕጂ እቲ ሕማም ንድሕር በዚሑ እዚ ዝበሃል ዘሎ ናይ ቀዳማይ ስክሪን ዝገብር ካልኣይ ገለ ዝበሃል እውን ክርሳዕ እዩ ማለት እዩ ኖ ኩሉ ሰብሲ ካኣፈ እዩ ተገዲዱ ሕጂ ክሳብ ክንደይ ከቢድ እዩ ዝጉዳይ እሞ ዶክተር ኤልሳብኡ ገለ መመላእታ ተሃልዩኪ ያ እታ ቀንዲ ነገር ሲ ናብታ ፕሬቨንሽን ኢና ክንምለስ ማለት እዩ ከመየልና ኣይንሓምምን እንተሓሚምና ከዓ ከመየልና ኣይዞለይ ንገብራ ነብስና ማለት እዩ ድሓር ናብቲ ሆስፒታል ሓሚሙ ናብቲ ሆስፒታላት ዝመፅእ እቲ ስክሪኒንግ ኣሎ ማለት እዩ ሜይቢ ኣይ እታ ሕቶካ ይተረዳእ ዋን መስለኒ ትቁር ብደንቢ
እወ እንታይ ማለት እሲ እዚዮም ሐካየም መቸም ማለት ጥዕና ናይ ጥዕና ጸገምኩ መጽኸሉ ቲ ፍሮንት ላይን ድመጡ ንሳቶም እንዲዮም ሕጂ ክልከፉ ባህርያዊ ግን ብመንግስቲ ደረጃ ወይ በቲ ሚኒስትር ናይ ጥዕና እንታይ ዓይነት ምክልኻል ክግበረሎም ኣለዎ መታን እዚ ሓደጋ እዚኣ መወዳእታ ሲ ንድሕርቶም ሓካይም ተጠቂዖም እቲ ክራይስስ እንድሕር ኣብኡ ዓብዩ ነቲ ሕብረተሰብ ከዓ ሓደጋ እዩ ምክንያቱ ሓካይም የለውን ስራዕ እውን ክዕንቀፍ ማለት እንድዩ ሕጂ ካብቲ ኣብቲ ባይታ ዘሎ ስራሕ ወፃኢ ብፖሊሲ ደረጃ ክረአ ከሎ መንግስትታት እንታይ ክገብሩ ኣለዎም ብሓልዮት ናይቶም ሓካይም ወይ ናይቶም ኣብሞያ ጥዕና ተዋፊሮም ዘለዉ ስራሕተኛታት ማለት እየ ስጋዕ ሕጂ ኣሎ ማዓልቲ ኦንኮል ነይረ በፂሐ ስራሕ መፅ ገለ ወላ ሓንቲ ካብ ላዕሊ ዝመፀ እንታይ ሽሙ መልእኽቲ ገለ የለን ግን ባዕልኻ ንነፍስካ ኮሸስ ክትከውን ኣለካ እቲ ብደንቢ ክትሕፀብ ኣለካ ሓደ ሕሙም ምስተንከፍካ ወይ ግላብስ ክትጥቀም ኣለካ ማስክ ክትጥቀም ኣለካ ኣድላይ እቲ ግላስስ ክትገብር ኣለካ ምክንያቱ እቶም ሕጂ ዝመፁ ዘለዉ ንሆስፒታል ከዓ ከምቲ ቀደም እቶም ንኤሌክቲቭ ብናተይ ፊልድ ክሪኦ እንተኮይነ ንኤሌክቲቭ ሰርጀሪ ኣይኮኑን ዝመፁ ዘሎ ሓሚሞም እዮም ዝመፁ ዘሎ መብዛሕትኦም ዓበይቲ እዮም ስለዚ የርእዩ ዘሎ እቲ ሲምፕተምስ ዋላ ኣየርእዩ ለካምሽ ከም ሓሚሞም ኣለዉ ኢልካ ወሲድካ ክትጥንቀቕ ይሓይሽካ ችላ ትብሎ ማለት እዩ ምጥንቃቅ እዩ መንግስታት ድማ ከምዚ በልክዮ ናይ ማስኬራ ድዩ ናይቲ ጋውን ዝክደን ማለት ሲ ፕሮቴክቲቭ ዝኮነ ታሽሙ ኪድ ታሽሙ ክገብርሎም ኣለዎም ክቅርብሎም ስ ክግደድለዎም ማለት እዩ ብኤርትራ እንዲና ከዓ ንሓስብ ዘለና ማለት ሲ ብፍላይ ኣብቲ ኣብ ዓድና እውን ሲ እዚስ ቀዳምነት ክውሃቦ ኣለዎ ማለት እዩ ነቶም ሰሞያ ጥዕና ክወሃቦም ያ ሕጂ ኣብዚም ኣብ ገሊኡ ሆስፒታላት ሕፅረት ኣሎ ገለ ተሰሚዑ ሕልፊ ኣብ በዓል ኒውዮርክ ኣለካምሽ እንደገና ፋብሪካታት ማስክ ክሰርሓን ጋውን ክሰርሓን ትእዛዝ ተዋሃበን ከምኦም ርአ ነይረ ኣብ ቲቪ ሪፖርት ክግበር ያ ግን ኣለካ እቲ እንተገደደ መንዲል ድዩ ብባንዳና ጌርና ክንሽፈን ክንክእል ኣለና ዓይንና ከዓኒ ግላስስ ንጥቀም ዓይንፈቱ ንኸውንቲ ግላስና ክንገብሮ ኩሉ ግዜ ሕጂ ግን ናይ ግድን እቲ ግላስካ ክትገብር ክትክእል ኣለካ ተዘይኮነ ከዓ እቲ ቪሽር ገለ ትጥቀም ብኣልኮል ሓፂብካ እንደገና ሪዩዝ ክትገብሮ ትኽእል ኢካ እንተደኣ ኣብ ከምኡ ክራይሲስ በፂሕካ ሓንቲ ኬንታት እንዳፅረካ ክትጥቀመላ ክትክእል ኣለካ እቲ ዘሎ ክትገብር ኣለካ እዚየለ ዋላ ሓንቲ ትገብሮ የብልካን መስራዕካ እንታይሽ ኣብ ዓድና ከዓ ከምኡ ማለት እዩ ዋትኤቨር ዘይ ሃቭ ክጥቀምሉ ኣለዎም ኣብ ሙሉእ ዓለም ዳርጋ እቲ ክራይሲስ ብብዝሒ ቀን ስለ ዘሎ ኣብ ሙሉእ ዓለም ዘሎ እዚ ክራይሲስ ብክልቲ ወገን ብኢንዲቪድዋል ኣብቲ ታሕቲ ሰራሕተኛ ይኹን እቲ መንግስቲ ነዚ ዓብ ግምት ሂቦም ናይ ጥንቃቐ ናይ መከላኸሊ መሳርሒታት ኣብ ምቅራብ ያ ጃሞም ክገብሩ ኣለዎም ማለት ክእዎ ዶክተር ሄኖክ ካሮ ኣነ እዛ ምዛኤታ ዝበለታታ ሕቶካ ተረድያህን እንተኮይና እዎ ይሕጥር ኣቢልክዎ ሕጂ ኣብዚ ንገብሮ ዘለና ማለት ኣብ ዳላስ ሕጂ እንታይ ማለት እዩ ከምቲ ዝበልካ ብፖሊሲ ደረጃ ኣብ ቅድሚ 10 መዓልቲ እቲ ኣኼባታት ኣብ ደገ ዝግበረሉ እቲ ብከተማ ደረጃ ተኣውጁ ማለት እዩ ናይ ሕብረት ናይ ሰባት ማለት እዩ እቲ ሆስፒታላት ሲስተም ከዓ እንታይ ይግበር ኣለ ኮንታክት ሲስተም ምእንታን ክቅንስ ተምሓካይም ኣብ ገዛ ኮይኖም ወይ ከዓ ቶም ሕሙማት ከዓ ኣብ ገዝኦም ኮይኖም ኣብ ክንዲ ናብቲ ክሊኒክ ዝመፁ ኣብ ገዝኦም ኮይንና ክንሪኦም ይግበር ኣሎ ማለት እዩ ማለት ሓሚሞም ክሪቲካል እንተዘይ ኮይኖም ናብቲ ክሊኒክ ንከይመፁ ብዝተካኣለ መጠን ቶም ሕሙማት ኣብ ገዝኦም ኮይኖም ግን ብከምዚ ንራኸቦ ዘለና ጌርና ብቴሌፎን ጌርና እቲ ክንገብሮ ዘለና ንገብር ኣለና ማለት እዩ ስለዚ ብዝተካኣለ መጠን ካብ ሎካል ጀሚርካ ስቴት ደረጃ
እንደገና ከአነ ካብ ኔሽን ማለት በናይ አሜሪካ ደረጃ ማለት ስለዚህ ሲስተም አጠብያው ታይት እንደሆነ ይመጣል ማለት በሆስፒታል ደረጃ ከአነ ኮንታክት መስተምፈው ማለት ነው ኮንታክት ሚኒማይዝ ይግበራል ማለት እዛ ንኹሉ ወገን ፕሪቨንሽን ልንባል ማለት ነው ምናልባት ተታሐሰባት ተረዳህ እንትኮና ያ ያ ስሙ ያ ዶክተር ሄኖክ ني كتابت بزملكت ذلو معباليتات كنتاي مسل ماشي كل سل حجي ابي بيتي حلا عندي ذلو ابغي ابايتا كن كميلوتي معباليتات ناي كتابت كنتاي مسل ني كتابت وي دما فاكسين بزملكت سغاب حجي تسريح زوصه نزي مدا نزي كوفيد 19 يو نو زو هاف فاكسين يلا ግን እዚህ ንብል ካለና ግን ተፈላላያ ካምፓኒታት ኦሬዲ ንት ፕሮሰስ ጀምረነው አለዋ አንተ ካምፓኒ ቅድሚ 3 4 ማልቲ ትናይ መጀመሪያ ፌዝ ቫክሲን ናይ መስራህ ፕሮሰስ ጀምራቶ አጥቶም ናይ መጀመሪያ 7 ከማን ነው ቲ ክሊኒካል ትራያል ፌዝ 1 ፌዝ 2 ፌዝ 3 እና በደን ዲዝግስ ዝፈጽል አጥናይ መጀመሪያ ፌዝ ነው ይርከባሎ ማለት ነው በእሊ ነዚ ኮቪድ-19 ክፍውስ ዝኽእል ቫክሲን ግን ኣብዚ ሰዓት እዚ ኣይተሰርሐን ኣሎ ስለዚ ዛትስ ዋይ ኣብቲ ሶሻል ዲስታንሲንግ ዝበሃል ኣምር ፎከስ ዝግበርን ኢሎ ፀቕጢ ዝግበርን ዘሎ ማለት እዩ ብዚ ሕጂ ዘሎ ግምጋመ ብዚ ንኸዶ ዘለና ኣካይዳ ቫክሲን ንምስራሕ ንኮቪድ-19 ዝኸውን ቫክሲን ፕራክቲካል ዝኾነ ቫክሲን ንምስራሕ ስጋብ ዓመትን 8 ወርሕ ዓመትን 6 ወርሕን ክወስድ እዩ ዝብል ነው ግምጋመታት ይዘሎ እዚ ሐርፋፊ ነው ግምጋመታት እዩ በርከ እንድሕርዳ ናይ ኢቦላ እንድሕርዳ ዘኪርናዮ ኣብ 2014 ማለት እዩ ኣውሽጢ 4 ወርሒ እዩ ክሰርሕ ዝኽእል ቫክሲን ሰሪሖም ነቲ ጉዳይ ኢራዲኬት ገይሮምዎ ማለት እዩ ብሓፈሻ ግን በሐርፋፍ ከተዛረበሉ እንድሕርዳ ኮይንካ ንኮቪድ-19 ግን ስጋብ ዓመትን 6 ወርሕን ክወስደልና እዩ ዝብል ግምጋመታት ኣሎ እዚ ክንብል ከለና ብተወሳኺ ግን ካልእ መድሃኒታት እውን ይፍተናሎ ማለት እዩ ኣብዚ ሰዓት እዚ እቲ ዳታ ዝመፅእ ዘሎ ካብ ቻይና እዩ ክልተ መድሃኒታት ሃይድሮክሲ ክሎሮኪን ኤን ክሎሪኪን ዝበሃል ክልተ መድሃኒታት ብዙሕ ግዜ ንማላርያ ንኣርትራይተስ ከምኡ ድማ ሉፐስ ዝበሃል ሰለስተ ዝተፈላለየ ሕማማት ክጠቅም ዝኽእል መድሃኒት ተፈቲኑ ሲ ቁሩብ ፅቡቅ ተርእዮታት ተስፋታትን ከም ዝተረክበሉ ተነጊሩሎ እዚ ግን ኣብ ክንደይ ዶዝ ኢና ክንህቦም ክንደይ ሚሊግራም ኢና ክንህቦም ንቆልዓ ብዙሕ ዲኻ ክትህቦ ንእሽተይ ንዝዓበዩ ሰባት ውሑድ ዲኻ ብዙሕ ዲኻ ክትህቦም ነዚ ጠነሳ ኣንስቲ ብዙሕ ዲኻ ክትበን ውህብ እቲ ሬንጅ ኣይተፈልጠን ኣሎ ንኡ ምስ ወሰድካ ከቲ ሳይድ ኤፌክት ክጎድኣ ካዲ ክጠቕመካ እዚ ኩሉ መፅናዕትታት ዘድልዮ ነገራት እዩ ማለት እዩ ስለዚ ስጋብ ሕጂ ግን ክሰርሕ ዝኽእል ክፍውስ ዝኽእል ቫክሲን ነዚ ጉዳይ እዚ ኣይተፈጥረን ኣሎ እቲ ምዕባለታት ስጋብ ሕጂ ዝይመስል ብተዛማሉ ዶ ካብቲ ንካልኦት ሕማማት ቫክሲኔሽን ንምርካብ ዝገብርዎ ፃዕሪ ዝቀልጠፈ ዓይነት ኮይኑ ይገልፅዎ ዶ ኣብ ሚድያ ገለ ከምኡ ይስማዕ ሞ ምናልባት ብከምኡ ኣነፃፂርካ ክትሪኦም ከለካ ምናልባት ኢቦላ ሲ ካብ ዝፍለጥ እቲ ሕማም ነዊሕ ዓመታት ገይሪ ዋላቲ ቫክሲን ናይ ምርካብ ፃዕሪ ኣብ ሓጢር እዋን እተተገብረ መስለኒ እዚ ግን ብከመይ ትሪኦ ናይዚ ናይ ኮቪድ-19 ናይዚ ናይ ብዙሓት ጋቨርንመንት ኢንቨስተርስ ኢንቨስትመንት ተዋፊርዎ ኣሎ ኣብዚ ሰዓትን ግዜ እቲ ናይ ኤፍዲኤ ወላ ናይ ፌደራል ድራግ ኣድሚኒስትሬሽን ናይ ኣሜሪካ ድዩ እቲ ናይ ኣውስትራልያ ናይ ቻይና ናይ ቤልጅየም ናይ ኩሎም ሳይንቲስታት ኣብዚ ሰዓትን ግዜ ነቲ ፕራይማሪ ፎከስ ናቶም ኣብ ኮቪድ-19 ቫክሲን ኣብ ምስራሕ እዩ ዘሎ ማለት እዩ ስለዚ እዚ ኩሉ ነገራት ይዋፈረሉሎ ኣምላኽ ይሓግዞም ኣብ ዝሓፀረ እዋን ለውጢ ክንርኢ ፅቡቅ እሞ ኣብዚኣ ምናልባት ኣብዚ ኣገዳሲት እንዲያዛ ናይ ሕክምናዊ ክንክን ዝረሳዕናዮ እንተዘይሃልዩ ምናልባት ተረሲዑ ክጥቀስ ኣለዎ ትብልዎ እንድሕር ሃልዩ ዕድል ክበኩም እንተዘየለ ናብቲ ናይ ኣጋ መወዳእታ ገፅና ክንሰግር
ኣብዚ ዘይዓመምና ዮ እንትህልዩ ሕራይ እሞ ግርም ናብቲ ሓሙሻይ ክፋል ናይዚ ዝጀመርናዮ ዘተ ናብቲ ስነ ኣእምራውን ማሕበራውን ሳዕቤናት ናይዚ ኮሮና ቫይረስ ክንሰግር እዚ ናይ ኮሮና ቫይረስ ለበዳ ኣብ ደቂ ሰብ ዝኸትሎ ዘሎ ስነ ኣእምራውን ማሕበራውን ሳዕቤናት እንታይ ይመስል ዶክተር ኤልሳ? እቲ ናይ ስነ ኣእምራዊ ፀገማት ኮይኑ ክሪኦ ዘሊ እቲ ኤንዛይቲ ዘለና ዛዕበየ ኮይኑ ክረአ ይከኣል። ምክንያቱ ደቅና ኣብ ትምህርቲ ዘለዋ ወይ ኣብ ካልእ ቦታ ዝቕመጡ ድሓና ኣለው ዶ ከመይ ኣለው ዶ ወይ ዓበይቲ ስድራና ንሕና ክንሓምም ዲና ኣይንሓምምን ስለ ንሱ እቲ ኤንዛይቲ ኣለና። ሻቅሎት ናይ ስድራና ድዩ ዋላ ናይ ደቅና ናይ ባዕልና። ኣብ ርእሲኡ ከዓኒ ሓሚምካ እንተ ኮንካ ኣይዞሌትድ ኮንካ እንተ ኣለካ ከዓኒ እቲ ኣይዞሌሽን ንባዕሉ ከዓ ያ ንሱም ታፍ እዩ ቆለፈመዓልቲ መዓልቲ ስራሕካ ትወፍር ዝነበርካ ነው ኣብ ንኣብ ሓደ መዓልቲ ገዛ ኮፍ ትብል ክልተ መዓልቲ ሰለስተ መዓልቲ ክነውሕ ከሎ ግን ፀገማት ኢትስ ቨሪ ስትረስፉል። ድሓር ኣብ ርእሲኡ ከዓኒ ገዛካ ጥራሕ ኮፍ ኢልካ ዘይኮነ ምስ መሓዝትካ ክትራኸብ ኣይትኽእል ወይ እንዳጎረቤትካ ክትከይድ ኣይትኽእል ወይ ሻፒንግ ክትከይድ ኣይትኽእል ልክዕ ከም ቤት ማእሰርቲ እዩ ዳርጋ ዝኮነካ ማለት እዩ። ሕጂ ኢትስ ቨሪ ስትረስፉል ግን ሃቢት ደቨሎፕ ክንገብር ክንጅምር ኣለና። እዚ ኣብ ሙሉእ ዓለም ዘሎ እዩ ንኩልና እዩ ዝገጥመና ዘሎ ሓቢርና ከዓ ሓደ መዓልቲ ክንወፆ ኢና ሓደ መዓልቲ ክውዳእ እዩ ከምዚ ድማ ኣይ ክንነብርን ኢና እሞ መፅሓፍ ምንባብ ክንጅምር ኣለና እንተ ደኣ ምፅሓፍ ንፈቱ ኮይና ምፅሓፍ ክንጅምር ኣለና ወይ ምስኣል እንተ ኮይኑ ሆቢ ክንለምድ ክንጅምር ኣለና ማለት እዩ። ከምኡውን ንዎ ክትገብር ወይ ብሽክለታ ካሒዝካ ባይክ ጌርካ ክትምለስ ንሱም ክትገብር ክትጅምር ኣለካ ገለ ነገር ስ ክትፈጥር ኣለካ ኣብ ገዛ ኮፍ ኢልካስ ክትወፅኦ ፀገም እዩ መፍትሒታት ክትፈጥረላ ኣለካ ነታ እንታይ ከም ትፈቱ ገለ ሪኢካ ኤደን ተወሳኺ ልክዶ ኣብ ናይ ዶክተር ኤልሳ እዚ ስነ ኣእምሮ ዘስዕበ ዘሎ ዛዕበየ ፍርሒ እዩ። እዚ ፍርሒ ዝበሃል ካብቲ ሕማም ንላዕለ ካብቲ ሕማም ዝላባዕ ንላዕለ እቲ ፍርሒ ተላቢዑ ኣሎ ማለት እዩ። ስለዚ ዓለምና ዋላተን ምዕቡላት ዓለማት ይኹና ኣብዚ ዘለናይ ዓዲ ሰባት ብፍርሒ ተዋሒጦም እቲ ግሮሰሪታት ኤምቲ ተሪፉ ኣሎ ማለት እዩ። ስለዚ ብጣዕሚ ዝገርም እዚ ሓደ ዓብዪ ፀገም ኣብቲ ናይ ስነ ኣእምሮ ፍርሒን ራዕድን ፈጢሩ ኣሎ ማለት እዩ። እቲ ካልኣይ ከዓኒ እቲ ካልእ ሰብ ፍርሒ ዘሎ ካብዚ ወፂኡ ናይ ስነ ቁጠባ ውን ፍርሒ ኣለዎ ማለት እዩ። ምክንያቱ ክሰርሕ ስለ ዘሎ ንክንደይ ግዜ ገዛ ተዓፅዮ ክፀንሕ እዚ ኩሉ ነገራት ብዙሕ ዘይተፈልጠ ማለት ከመይ ክኸውን እዩ እንታይ ክኸውን እዩ ስጋዕ መዓሲ ከምዚ ክኸውን ዝብል ፍርሒታት ኣለዎ ማለት እዩ። ሕጂ ኣብ ዘለኩ ከተማ ደቅና ኣብ ገዛ እዮም ኮፍ ኢለን ዘለዋ ሕጂ እዚ ስለዘይተፈጠ መዓልቲ መዓልቲ ነቲ ጋቨርንመንት እንታይ ዋሽንግተን እንታይ ኢሎም ክዛረብ ብዛዕባ እዚ እንዳበሎ ሰብ ማለት እዩ እተ ናብ ዝደላስ ከባቢ ዘለዋ በ ነቶም ተምሃሮም ገዛ ፀኒሖም በ ብኦንላይን ትምህርቲ ክቅፅል ከም ዝኮነ ማለት እዮም ዝሕብሩ ዘለዎ ማለት እዩ። ሕጂ ፍርሒ ኣሎ እንታይ ክኸውን እዩ ወይከዓ ከመይ ክኸውን እዩ ዝብል ፍርሒ ኣሎ ማለት እዩ። ፍርሒ ከዓ እቲ ቀዳማይ ኢሞሽን ደቂ ሰባት ዘልምስ ማለት እዩ። ብዙሕ ነገራት ክትገብር እንዳክዓትካ ከለካ ንከይትገብር ዋላ ንከይትሓስብ ብዙሕ ነገራት ዕንቅፋት ኮይኑ ኣሎ ማለት እዩ። እዚ ሓደ ነገር ይረአ ኣሎ ማለት እዩ። ብካብኡ ከምቲ ዝበልናዮ ናይ ስነ ቁጠባ ማለት እዩ። ስለዚ ኣብዚ እዋን እዚ ብዙሕ ሰብ ሻቅሎት ኣለዎ ማለት እዩ። ዶክተር ሄኖክ እዚ ዝዝውተር ዘሎ መከላኸሊ ኣገባብ ማለት እዚ ሶሻል ዲስታንሲንግ ገለ ዝበሃል ብዝያዳ ኣቶም ዓበይቲ እንዲዩ ክግበር ኣሎ ዝበሃል ዘሎ ብዝተፈላለየ ሃገራት ምክንያቱ እሳቶም ተጠቃዕቲ ስለ ዝኮኑ በንፃሩ ከዓ ንሳቶም እዩ ዝያዳ ሓገዝ ዘድልዮም
ናይ ቤተሰቦም ዲዩ ወይ ናይ ካልኦት ተሓጋገዝቲ ደገፍ ዘድልዮም ንሳቶም እዮም። ሕጂ ክልቲኡ ኣመዛዚንካ በቲ ሓደ ጥንቃቐ እናገበርካ በቲ ሓደ ከዓ ነቲ ናቶም ሶሻል ኒድስ ናይቲ ተነፅሎ መታን ከይስምዖም ምሕብሓብ ክትገብረሎም ከመይ ጌርካ ይከኣል? ከመይ ጌርካ ክተፃሽሙ ከተካይዶ ትኽእል ንክልቲ እዩ እወ እቲ ንኩሉ ሰብ ነው ርዱእ ብዝኾነ መገዲ እቲ ፅልዋ ነው ኣሎ ኩልና ክንክሕዶ ዘይንኽእል ንኩሉ ሰብ ኢኖ ዘረኻኽበሉ ነው ህሞት እዩ ዘሎ ማለት እዩ። ግን እቲ ሪኮመንድ ዝግበር እንታይ እዩ? ካብ ዝበዝሐ ግዜኻን ሰዓትካን ኣብቲ ሽግር ተቐምጥ፣ ኣብቲ መፍትሒ ኣብቲ ክትገብሮ ዘለካ ነገር። ኣነስ ከም ሰብሲ እንታይ ሓላፍነት ኣለኒ፣ እንታይ ክገብር ኣለኒ ኢልና ኣብቲ ሶልቭ ክንገብሮ ዝግባኣና ነገር ኣእምሮና ኣብኡ ክነውዕሎ እዩ ዝግባእ ማለት እዩ። እቲ ዝበዝሐ ግዜ ኣብ ሽግር ኣእምሮና ክነውዕሎ ከለና ኣእምሮና እውን ባዕሉ ኢኖም እንታይ ሽሙ ክኸውን እዩ ኣፌክት ድኸውን እዩ። ስለዚ ዛትስ ቨሪ ኢምፖርታንት። ካልኣይ ንሓድ ሕድና ክንተሓጋገዝ ክንክእል ኣለና። ሰባት ኣብ ጥቓና ሰብ ዘይብሎም ሰባት ኣለው፣ ክድግፎም ዘይክእሉ ብዙሕ ዝኣልዮም ዘይብሎም ሰባት ኣብ ኮሚኒቲ ናትና። እዚ ንኤሪትሪያን ወይ ድማ ንሓበሻ ኮሚኒቲ ከቢድ ኣይኮነን። ኩሉ ሰብሲ ተደጋጊፉ ይህን ምሂን ተባሂሉ ዝነብር ኢነው ህዝቢ ብዚ ባህር እዚ ነው ዝምጎስ ኢነው ህዝቢ እዩ ዘለና። ስለዚ ብዕድመ ዝደፉ ኣረገውቲ እንድሕር ዳ ኣለው፣ ኣዴታት ኣቦታት እንድሕር ዳ ኣለዮም። ዝያዳ ሕጂ ሓገዝና የድልዮም ስለዝኾነ ድሃዮም ክንገብር ይግባኣና ማለት እዩ። ካልእ ድማ ሶሻል ዲስታንሲንግ ተረሓሓቁ ዳኣ ተባሂልና እምበረ ኣይሶሌት ግበሩ ግን ኣይኮነን እቲ ጉዳይ። ስለዚ ብኣካል ከድና ክንሪኦ እንድሕር ዳኣ ዘይክኢልና ትሰብ ቴክኖሎጂ ኣምፅእዎ ዕድል ኣግፊሕልና ስለ ዘሎ ብቴለፎን ክንገብሮ ንኽእል ኢና፣ ብፌስ ታይም ክንገብሮ ንኽእል ኢና፣ ብቪድዮ ኮንፈረንሲንግ ክንገብሮ ንኽእል ኢና። እዚ ሓገዚ ነው የድሊ ማለት እዩ። ዝያዳ እቲ ሳይኮሎጂካል ኤፌክት ድማ ፋይናንሻሊ ኢኮኖሚካሊ እውን ነው ዝሃስ ነገር እዩ ማለት እዩ። ስለዚ ብዝተኸኣለ መጠን ኣብ ዝሓርበተ እዋን ህዝብና ተደጋጊፉ ዝሓለፎ ብዙሕ መፃወድያታት ነው ኣብ ዝሓለፈ ዘመናት ነው ተሰጊሩ እዩ። ስለዚ እቲ ህዝቢ ወይ ድማ እቲ ኮሚኒቲና ንዚ እናዘከረ እቲ ክግበር ዘለዎ ክገብር እዩ እቲ ዘሎ ዝለብዋ እሞ። ካልእ ዶክተር ኤልሳ በዚ ሕማም ስዝተለኽፉ ግዳያት ወይ ሕሙማት ተነጥሎ ከይጋጥሞም ዝስቲግማ ኣሎ ንኩሉ ግዜ ገለ ፍልይ ዝበለ ሕማም ክመፅእ ከለዎ ካብኡ ናይ ምህዳም ወይ ናይ ምፅያን ገለ ዓይነት የጋጥም እንዲ ኣብቲ ተመክሮ ከምዝተረኣየ ብዝሓለፈ ሓያለ ዓመታት ማለት ኣብ ታሪክ ናይ ወዲ ሰብ ከምኡ ተደጋጋሚ ኣሎ እንድዩ። ሕጂ ብከመይና ክንልብመሉ ዘለና ነዚ ከምዚ ዓይነት ኩነታት? ሕብረተሰብ እንታይ ሓላፍነት ኣለዎ ኣብዚ መዳይ እዚ? እዚ ኮቪድ 19 ብሶሽ ኤኮኖሚክ ሌላን ጉሌላን ከይገበረ ኤትኒሲቲ ሌላን ጉሌላን ከይገበረ ንኩሉ ሰብ ዘጥቃ ዘሎ ኢንፌክሽን። ስለዚ ሓደ ካብ ሓደ ሰብ ተፈልዩ ክርአስ ይረብሉን ሎም ዓንትን እዚ ሓሚሙ ኣነ ፅባሕ ክሓመም ይኽእል ወይ ሓፍተ ወይ ደቀይ ክሓማ ይኽእላ። ስለዚ ንኩልና ክበፅሓና ዝኽእል እዩ ኩላህና ተሓጋጊዝና ክንሓልፎ ዘለና እዩ። ስለዚ ኣብኡ ምልባሜ የድሊ። የስ እቲ ሶሻል ዲስታንሲንግ ኣሎ ሰብ እንተደኣ ሓሚሙ ኮይኑ ዊ ሃቭ ቱ ቢ ኮሽስ ክንጥንቀቕ ኣለና። እቲ ማስክ ክንገብር ድዩ ብማዕዶ ጥራሕ ሰላም ከይበልካ ቻው ምባል ድዩ እሱ ስቲግማ ኮይኑ ዘይኮነ ሲ ዳትስ ሃው ዊ ሃቭ ቱ ቢሄቭ በዚ ሕጂ ዘሎ ኩነታት። ስለዚ ያ ዊ ሃቭ ቱ
be very cautious at the same time for lysine lominus kan sabhami mullo subhan khamam khol abzi melba medle male bo bo dr elsa mnalbat ab to sahlek li yeden abza zalna hto ምናልባት ተወሳኺ ዝብለ ዝኸት እቲ ሶሻል ዲስታንሲንግ ሴንታይ ማለት እዩ ዝብል እውን ክነብርሃ ክንክእል ኣለና ማለት እዩ። ስለዚ ናሰብ ኬድካ ኣይትረኣዩ ተብሎ ዘይኮነ ሰ ናይ 2 ሜትሮ ዝኣክል ጋብ ክትገብር ክትክእል ኢካ ማለት እዩ። እንደገና ከዓ እቲ ዝከኣለካ ከዓ ናይ ምክልኻል ተኽእሎታት ከዓ ክትገብር ኣለካ ማለት እዩ፣ በቲ ሕሙም ወገን ይኹን በቲ ዝከናኸን ማለት እዩ። ስለዚ ስኒ በቃ ጭራሽ ኣይትረኣየ ወይ ከዓ እቲ ዘይኮነ ሰ እቲ ናይ ምክልኻል ተኽእሎታት ክግበር ኣሎ ማለት እዩ። ሓገዝ ዘድልዮ ሰብ እንድሕርሃሉ ኮይኑ ብከመይ ጌርና ኢና ንርእስና ተኸላኺልና ነቲ ሰብ ክንሕግዞ ንክእሉ ኣሎ ማለት እዩ። ስለዚ ካብቲ ሰብ 2 ሜትሮ ዝኸውን ወይከዓ 6 ፊት ዝብል ኣሎ ማለት እዩ። በዚ ናይ ኣሜሪካ ቆጣጥራ ማለት እዩ ርሓቅ እንድሕር ኣለና እንተስኢሉ እውን ሰብ ካብር ክገብር ከም ዘለዎ ማለት እዩ። ብድሕሪኡ ከዓ ብተኸታታሊ ከዓ ኢና ንሕፀብ እንድሕር ኮይና ወላ ትገዛ ኮይና እቲ ሰብ ኣትገዝኡ ከሎ እሱ ትንክፎ ፍሉይ ጌርና ንሕና ከዓ ኢና እንዳተሓፀብና ንርእስና እንዳተኸላኸልና ክንሕግዝ ንኽእል ኢና። ስለዚ ጭራሽ ኣይትቀራርቡ ወይከዓ ኣይትረአ ኣይኮነን እቲ ዘሎ ግን ከመይ ጌርና ንከላኸል እዩ ዘሎ ማለት እዩ። ስለዚ እቲ ዲስታንሲን ስጋዕ ክንደይ ኢና ኤክስፖዝ ክንከውን ንኽእል ማለት ኣብቲ ኣድላይ ዘይኮነ ስኢልካ ምካድ ኣየድልን እዩ ማለት እዩ። ግን ኣብቲ ሓገዝ ዘድልዩ ኣብቲ ክትገብሮ ዘለካ ኣብ ሆስፒታል ንኸይድ ኣለና ሕሙማት መፅሎም እቶም ሕሙማት ኣለዎም ድየብሎም ንሓንሳንሓንሳ ይፈልጦም ኢና ማለት እዩ። ስቲል ስታንዳርድ ፕሪካውሽን ዝበሃል ኣሎ ማለት እዩ። እቲ ክግበር ዘለዎ ኩሉ ምክልካት ክንገብር ኣለና ማለት እዩ። ኩሉ ግዜ ሆስፒታል ሕሙም ክመፅ ከሎ ዋላ ይፍለጦ ኣይፍለጦ ስ በቃ ከም ሕሙም ጌርካ ዋላ ኢንፌክትድ ከምዝኾነ ጌርና ኢና ትሪት ንገብሮ ማለት ስጋ ዝፍለጥ ማለት እዩ። ስለዚ ንዝኾነ ይኹን ሰብ በቃ ኮንሲደር ስ ኢንፌክቲቭ ኣንቲል ዊ ፕሮግሬት ኩሉ ግዜ ከዓ ምክልኻል ዝብል ቀዳማይ ደረጃ እቲ ናይ ምክልኻል ክሳይና ከነማዕብሎ ኣለና ማለት እዩ። ኣብ ዝኾነ ይኹን ኩነታት ኣብዚ ጥራይ ዘይኮነን መፃ ውን ቀፃሊ ዝኾነ ነገራት ኣሎ ማለት እዩ። ኩሉ ግዜ ከመይ ጌርና ኢና ንከላኸል ንሕማ ከመይ ጌርና ኢና ከዓ ንካልኦት ከዓ ንከላኸለሎም ከዓ ዝብል ኣምር ክህልወና ፅቡቅ እዩ። ኣራይ የቀኒልና ክቡራት ጋይትና ሕጂ ዳርጋ ኣብቲ ናይ መወዳእታ በፂሕና ኣለና ሞኖ እዚ ኩሉ ክትብልዎ ፅናሕኩም ድረኳ ተቃቂስኩሞ እንዲኹም ግን ብፍላይ ምስቲ ኣብ ውሽጢ ዓዲ ዘሎ ሕብረተሰብና ብቁጠባ ኣብ ዝተፈለየ ኩነታት እዩ ዘሎ ትሕተ ቅርፂ ብኣገልግሎት ጥዕና ብሕክምና ማለት እዩ። ከምኡ ድማ እቲ ባህሊ ኣብ ባይትኡ ስለ ዘሎ ንነዊሕ ዘበና ዝተኸያደሉ ተቃራሪብካ ናይ ምንባር ናይቲ ሶሻላይዚን ዝበዝሖ ኢትናትና ሂወት እሞ ነዚ ክትብሎ ፀናሕኩም ምስቲ ናይ ሕብረተሰብና ኩነታት ከተዛምድዎ ሓደሓደ ማለት ሕቶታት ኣልዒለ ናብኡ ክንጥምት ምእንቲ ዶክተር ሄኖክ ከምዚ ክብሎ ፀናሕኩ እቲ ኣብ ውሽጢ ሃገር ዘሎ ሕብረተሰብና ዝተፈለየ ኩነታት እዩ ዘለዎ እሞ ብኩሉ መዳያት በዚ ክብሎ ፀናሕኩ እዲ ነዚ ግምት ብምእታው እንታይ ዓይነት ጥንቃቐታት እዩ ክገብር ዘለዎ ብመንግስቲ ደረጃ ይኹን ዋላ ከም ዜጋ ከም ኣካል ናይቲ ሕብረተሰብ ከም ሕብረተሰብ ከም መንግስቲ ክንጀምር ከም መንግስቲ እቲ ዝረኣይ ሓደሓደ ነገራት ንዚ ነገራት ከበራኽትዎ ወይ ድማ ካብ ቁፅፅር ወፃኢ ክገብርዎ ዝኽእሉ ነገራት እንታይ እዮም ዝብል ከም ፖሊሲ መጠን ለውጥታት ክግበር ሪኮመንድ እገብር ማለት እዩ። ሕጂ ንኣብነት ኤልሳውን ጠቂሳታ ነራ ሓንቲ ወይ ህዝቢ ዝእከበሉ ነገራት ንኣብነት ብዙሓት መንእሰያት ብማእቶት ድዩ ወይ ሲኖ ብትምህርቲ ንሳዋ ይኸዱ ኣለው እኩብ ሰባት ነቲ ኩነታት ምቹእ ባይታ ይፈጥር ስለዝኾነ እዚ እንደገና ዳግመ ግመት ክግበረሉ ፃውዒት ማለት እዩ። እቲ ካልኣይ ድማ ኣብ ቤት ማእሰርትታት እንተ በዲሎም ድኦም ወላ ከይበደሉ ሪጋርድለስ ኦፍ ኣወር ፖለቲካል ስታንድ እዚ ኩነታት እዚ እንታይ ይጠልብ ኣሎ ኣብቲ ቤት ማእሰርትታት ዘሎ ናይ ጥዕና ኩነታት ብጣዕሚ ኣሰካፊ ስለዝኾነ እቲ ዘለዎ ኩነታት ድማ ነዚ ተበጊሱ ዘሎ ኮቪድ-19 ቫይረስ ምቹእ ባይታ ስለዝኾነ ናይዞም ሰባት እዚኦም ጉዳይ እንደገና ዳግመ ግምት ክግበረሉ ማለት እዩ።
اتصال ساي دما بقرب درجه ابز ساعات زي اتي كوناتات زطلبو فوكس طعنا سلاز هنا ات باجتاوي يو نو انت اشمو ايفالويشن اندغنا خكايد ابز غداي زي دما يو نو فلويز هنا وفر خغبرلو اغدا سخن زخونه يرايني كم حبرته سب درجه دما ات حزبي ሀበሻ ወይ ደግሞ ህዝብ ኤርትራ ክሎዝ ኒድ ኢና አብ ሐዘን አብ ሞት አብ ፓርቲ አብ ተፈላለ የኩነታት ተኩነታትና ሁሉ አብ ንሐድ ሐድ አብ ንሐድ ሐድና እጃም አብ ዘሎ ዩ ነው ሃሁ ዩ ነው ዘሁድድ ስለዚ ሆነ እዚ ጉዳይ እዚ ስጋብ ዘሐልፍ በስተኻለ መጠን ተ ሶሻል ዲስታንሲንግ ዝብል አምር you know practice nkhagabr nzo khunatat dma mchu zkhona hawa hono khfetar tabagso khagabr you know hizbi tmangistu nzi tabagsotat nato zkhona degafi you know mchu baytatat nkhfetar yigbo kham zkhona yekat hasasib zidali bo dr elsa azia tosahi ya anto boy leonire henokum hji khoblo tsanihu حد تخال قبلو دليل منشن زي قبرنا يوسقع حجيخا نتهزبي information كميلو زي COVID-19 كميلو خمز محلالف نتهزبي information مها you know بزكا ومتنكا نتهزبي you know I know ناي ماي تساقام اللو أفعدي you know نسوتات I don't know kamaylo khamza kfitah kan zelo gin you know te qand neger et tsiretiu mis te tsireti qand nezib covid 19 you know kohdo wake spread nkhay gabr zakala khololo nusutat kullu ti information kuwahabo allo netseb timirti kullu neger timirti you know itself informed khona lo khmaharalo indegena khal zeibelna yo khan bet mirtetati unfortunately khamz abzaad zelo tamharo online khmaharo aykulinum tamab adna zelo khum accessible nomen gin wala ati ab bet mirtetat kabun tsagam khawun khamz khil nusum you know kitaqso yefet حاجي حجي نصرت من انت خدكون اتي حبريتا قبلنا بفلاينا بهاغرنا تمريسنا هنريو خلنا دارغان ايت منجس اجاميو زخون مالسي اتي حبريتا زم حلاله فلو منجدي صبي بيو على ايرترا سلازي بي نابنت ابز عد انجليز كنريو خلنا قداماي مينستر ناي زهاغر معالتاوي اتي حمام كال تقلقلول وان جميرو دحل قرب معالتات ማዓልታዊ ፍሉይ ሰዓት አለው ወመጥዩ ለህዝብ አድራስ ዝገብረሉ ማለት ነው። ንበይኑ ዘይኮነ ምስኪላታት መስፈላታት በየማኑ ጸጋም ኮይኖም ስለዚህ ከምዘ አይነት ተቆሎታት ከሁሉ አድላይ ኮይኑ እስማዓኒ እንቻለ ከሐረ ሐደ ግዜ አይቀርበና ነ አይነት ዘመልክ ስምዒታት ትር እንዲሃብ ማዕዶ እዚ ግን ቀሊል ነገር አይኮነ ዘይተለኸፈ ቦታ ያለን ከምንብሎ ዘለና ድማ ተንዑላት ሀገራት ከይተረፈ ብዙ ህን ተዋልየን ዘለዋ በዚ ኩነታ ስለዚ እቲ ብነብሱ ጸቢብ ናይ ሐበሬታ ምልዋት ትሕተ ቅርጡ ዘለዎ ሕብረተሰብ ቅልጥፍ ኢልካ ተደጋጋሚ ግዜ ሐበሬታ መሃብ ንጹር ሐበሬታ መሃብ ዘድልዮ ኮይኑ ስማዓኒ ሞ ምናልባት ፅቡቅ ይኽእል ዒልካ ዘለኽታ ናይ ሐበሬታ ኣብኡ ምናልባት ከም ተወሳኺ እንታይ ክበሃል ይከኣል እቲ ናይ ሐበሬታ ሲ ሓደ እቲ ትሕተ ቅርፂ የለን ናትና ናይ ገዛ ርስና ባህል ከኣለና እሞ እቲ ሰብ ከም ንብሎ ዘለና ብዕላላት ብኦራል ሶታይት ስለ ዝኾነ እቲ ሕብረተሰብና ናይ ኣፍ ኖ ካብ ኣፍ ናብ ኣፍ ብዕላል እዩ ዝመሓላልፎ እቲ ሓበሬታ ግን ተረሓሓቁ ከዓ ንብሎም ዲና ዘለና ምናልባት እንታይ ክግበር ይከኣል ካልእ ሜላታት እንተለውን ክትውስኩ ትኽእሉ ኢኹም ጀካት መንግስቲ ደረጃ ዝግበር ማለት እየ እወ ወሐጂ ተፈንት ዝበልና እንዴ አተ መጀመርታ ከተክሮል ዝደለገን ውልቀ ሰባት ማለት ነው። ነህና ሀማና ዝዘለና ማለት ነው። ሁሉ ወላት ውልቀ ሰብ አብ ወጣ አይደለም ደገ ዘለው
ዝለጣሩ ወለ ቤተሰቡ ከም ማሐረፍ ዝነገር ዝስጋዕ እንደ ያስጋዕ መሆኑ ከሕብር ሓበሬታ ክህብን ከጠንቀቅን ኣለዎ ማለት እዩ። ሕጂ እቲ ናይ ሃገርና ጉዳይ ከምቲ ንፈልጦ ኩላና ንዲ መቸም ተኣምራት ይግበር እምበር ስንፅበይ ካብቲ ሕብረተሰብ ኣሎ ማለት እዩ። ነቲ ሕብረተሰብ ግን ብዝተፈላለየ መልክዕ ኮንታክት እንዳግበርና ብቴሌፎን እንዳግበርና ሪና ብመሰንጀር እንዳግበርና ሪና ሓበሬታታት ክንህብ ግድነት ኣለና ማለት እዩ። ከምኡ ይብል ኣለኹ ማለት እዩ። ካልእ እቲ ሕብረተሰብና ከምቲ ንፈልጦ ሶሻል ጋዘሪን ኣሎ ማለት እዩ። መርዓታት ኣሎ፣ ሓዘን ኣሎ፣ ቀብሪ ኣሎ፣ ዝቀፃሊ ዝኾነ ነገራት ኣሎ ማለት እዩ። ካልእ እቲ ናይ ሚሊታሪ ገዲፍካ ናይ ትምህርቲ ገዲፍካ ማለት እዩ። ሕጂ እቲ ክንምህሮ ዘለና እዚ ነገር እዚ በቃ መርዓ እንድሕር ሃልዩ እቲ መርዓ ምናልባት ከመይ ጌርካ ክግበር ክእል ክፅንሕ ይኽእል እዩ። ኣብቲ ሓዘን ከመይ ጌርካ ኢኻ ኸ በቃ ከትኽእል ዝብል ምሻሎ ሕጂ ንሕና ኮሚኒቲ ይበኪ ይሓዝን እዩ። እቲ ዘሎ በቃ ብዙሕ ፀገማት ኣሎ ማለት እዩ። ብቐሊሉ ናይ ምትሕላፍ ተኽእሎ ኣሎ ማለት እዩ። ክነግረካ ኣነሲ ቀብሪ ነይሩ ኣብዚ ኣሜሪካ ሓደ ቀረባ ዓርክና ዝሞተ ማለት እዩ። ብዙሕ ሰብ ናብቲ ቀብሪ ክኸይድ ተበጊሱ ነይሩ ማለት እዩ። ሕጂ ብጣዕሚ ይዕዘቦ ነይሮ ማለት እዩ። ንሕና ከማ ክንከይድ ኣለና ነርና ማለት እዩ። ኣብ ኣሪዞና ዓይነት እዩ ሕጂ ይርአ ነይሮ ማለት እዩ። ኣብ ዳላስ ቅድሚ 10 ተማዓቲ ሰብ በቃ ካብ ሜት ሰብ ወይ ከም ክንሰብ ከይእከብ ተባሂሉ ማለት እዩ። ናይ ኣሪዞና ስቴት ግን ስጋ ሕጂ እንታይ እዮም ሂቦም ድዮም ኣይምሃቦን ኣይንፈልጥ ማለት እዩ። እንታይ ኣክለካ ደሌስኒ እቲ ንሕና ሕብረተሰብ ግዴታ ይስምዖ እዩ ንክኸይድ ማለት እዩ። ሕጂ ብዙሕ ሰብ ካብ ዝተፈላለየ ስቴት በቃ ንቀብሪ ንክኸይድ ከምዝግድነት ተሰምዖ ነይሩ ማለት እዩ። እንታይ ኣክ ምደሊ ኣብቲ ሕብረተሰብና ስኒ እቲ ከምዚኢታት ከመይ ጌርካ ከተመሓሸ ከምዘለካ ክንምሃር ኣለና ማለት እዩ። ክንሓስበሉ ክንክእል ኣለና ወይ ከዓ ከምዚ እንተዘይከይድና እንተዘይግብርና ስኒ ሕማቅ ክስማዓና ከምዘይብሉ እቲ ንክእሎ ኢና ክንገብር ንክእል። እዚ ሕማም እዚ ኣብ ኤርትራ እንድሕር ኣት ብጣዕሚ ሓደገኛ እዩ ክኸውን ማለት እዩ። ብጣዕሚ ብዙሕ ስክፍታታት እዩ ዘለና። ምክንያቱ ካብቲ ቀረባት ትብሎ ዘለካ እቲ ሚኒስትሪ ጥዕና ንገዛ ርእሱ ድልውነቱ ዲኻ ክትብል፣ እቲ ናይቲ ህዝቢ ናይ ቁጠባ ናይቲ ማይ ፅሬ ዲኻ ክትብል፣ እንደገና እስራት ኣብ ሓንቲ ገዛ ክንደኦም ዘለዉ ክትብል፣ እቶም ኣብ ውትድርና ዘለዉ እቲ ንሕና ኮሚኒቲ ነዚ ነገር እዚ እንድሕር ሕማም ኣትዩ ብጣዕሚ ሓደገኛ ዝኮኑ ኩነታት ክኸውን እዩ ማለት እዩ። ስለዚ እቶም ኣብ ደገ ዘለና ዝከኣለና ክንገብር ኣለና። ነዚ ነገር እዚ ዓው ኢልና ሓደገኛ ምዃኑ እሞ ከዓ ምክልኻል ከዓ ይከኣል ምዃኑ ከዓ ክንሕብር ኣለና ማለት እዩ። ስለዚ ነቲ ኮሚኒቲ ኢና ክነንቆሖ ዘለና ወነቲ ዘሎ ኣብቲ መሪሕነት ዘሎ ከዓኒ ጉቦኦ ክገብር ከዓኒ ክነተሓሳስበን ከንዘኻኽሮን ኣለና። ምክንያቱ ኣብ ኤሜሪካ ኣብ ካሊፎርኒያ እቲ ናይ እስር ቤት ኩነታት ቀኒስ ኣሎ፣ ትሕቲ 600 ቀኒስ ኣሎ ኣብ ሰሙን ዝጥራይ ማለት እዩ። ኣብ ኒውዮርክ በቃ ዝርርብ ግበረሉ ኣለዉ እቶም ተኣሲሮም ዘለዉ በቃ ንክወፁ ማለት እቶም ዓብይ ገበን ዘይገበሩ ቀሊል ገበን ዝገበሩ ከመይ ገይሮም ወፂኦም በቃ ኣብ ውሕስነት ዘለዎ ቦታታት ዝኽኣቶ ማለት እዩ። ኢራን ከመይ ገይራ ክንደይ እስራታ ፈቲሓላ ማለት እዩ። ስለዚ ንሕና ከዓ ዝቀፃልነት እዚ ሓደገኛ ምዃኑ እንዳተረዳእና ከለና ነቲ መንግስቲ ውን በቃ ዝከኣል ክገብር ማለት እቲ ተኣሲሮም ዘለዉ ኣብ እስር ቤት ዘለዉ ብጣዕሚ ኣብ ሓደጋ ከምዘለዉ እንዳርኣና ክንዛረበሉን ሓበሬታ ክንህበሉን ከም ዘለና ከዓ ኣነ ነዚኣ ክሕብር ፈት በስኣት ምናልባት እንተብቂድኩምለይ ከም ተወሳኺ ናይ ዝብሎ ዘለኹም ሲ ሓደሓደ ግዜ ሲ ካብ ፖለቲካ ንላዕሊ ክብ ክትብለሉ ትግደደሉ ኩነታት ኣሎ ኖ ከምዚ ዓንተ ይኹምሎ ፀናሕና ሲ ቻይናን ኣሜሪካን ተሰማሚዖም ኣለዎ ኣብቲ ናይ ሕክምና ምርምር ድ ዋላ ኣብቲ ቴክኖሎጂ ምልዋጥ ነዚ ዝምልከት ማለት ነዚ ግሎባል ክራይሲስ ንምፍታሕ እዚ ኣብ ከምዚ ኩነታት ነቲ ፖለቲካ ልዕሊኡ ከይዱት መንግስቲ ቅሩብ ማለት ትርር ዝበለ ፃውዒት የድልየ እዩ። እንደገና ክሓስበሉ እውን ይግባእ እዩ ስርዓት ንምባል እንደ ከምዚ ክትብሎ ፀናዕኹም ኣብ ኢራን ድሮ ገይሮሞ ሰባት ንዝተወሰነ ግዜ ኣብ ስድራ ቤቶም ኮይኖም ኣብ ከባቢ ስድራ ቤቶም ኮይኖም ክእለዩ ከምዘሎም እቶም እሱራት ማለት ኢኖ ኣብኡ ኮይኑ ምክታል ክግበረሎም ፈቲሖሞም ኣለዉ። ከምዚ ትብል የ ዘለኺ ኣብ ኣሜሪካ ከም ግበር ኣሎ ኣብ ዝተፈላለየ ሃገራት ናይ ዓለም ከምኡ ኣሎ። ሕጂ ኤርትራ ከዓሲ ኣካል ናይቲ ስድራ ቤት ናይ ዓለም ከም ምዃና መጠን ካብዚ ልቦና እዚ ክትቀስም ዘለዋ ኮይኑ ስምዓኒ ከም ተወሳኺ ኣይተሓዙለይዳ ካብታ ግዜ ክመወሲደልኩም። ካልእ ብዛዕባ እቲ ባህላዊ ለውጢ ኣብ ሕብረተሰብና ክተኣታቶ ዘለዎ ሓደ ገዳሲ ነገር እንታይ እዩ? ስክፍታ ኣሎ እቲ ሕብረተሰብ ነዊሕ ዘበና ስለ ዝፀንሐ ሓደ ሰብ መይቱ ወይ መርዓ ንድሕር ገይሩ ማለት እቲ ሰብ ክኸይድ እዩ ዝድረኽ
በዚህ ባህል ተገዲዱ ማለት ይው እንታይ መስለኩም እትህብረተ ሰብከ ቶም ናብነቶም ሰብ ጉዳይ ንባዕሎም በቶም ክኸዱ ዝዕደሙ ዘለዉ ጥራይ ዘይኮነስቶም ዓደምቲ ንባዕሎም ውን ኣብኡ ምትዕፃፍ ክገብሩ ዘለዎም ኮይኑ ስምዓኒ እዚ ኩነታት ኣብ ግምት እቲና ናይ ቀብሪ ተኮይኑ ደሓን ናይ ቀረባ ስድራ ቤት ተዘይኮይኑስ እቲ ኩሉ ህዝቢ ዘይመፃኹም ኢልና ኣይንቀየምን ኢና ገለ ዓይነት ምትብባዕኖ ክግበር ከሎ ይፈክሶ ማለት እዩ ነቲ ካልእ ሰብ መርዓ ተኮይኑ መርዓሲ ክሰጋገር ይኽእል ኢኖ ኣሰጋጊርና ኣለና ክበሃል ከመይ መስለኩም ከምዚታት ዓይነት ናይ ባህሊ ለውጢ ክግበር ተዝፍተና ብቲ ሕብረተሰብ ከምዚ ስጋይ ስጋካ ዘለዎ ኖ ነዚቲ ኩነታት ማለት እየ ምናልባት ኣብዚኣ ተወሰኸት ኣለኩም ክልብም ኣለዎ ሚን ዓብ ቀሊል ሕማም ኣይኮነን ዩ ማዓልቲ መዓልቲ ሕያሽ ሓት ይሞቱ ኣለዉ ኣብ ሙሉእ ዓለም ዓደ ጥልያን ረኣዮ ንሕና ከም ኤሪትራውያን መጠን ብዙሕ ዓደ ጥልያን ሲ ቀረባና እዩ ብዙሕ ንፈልጦ ኣለና እቲ ቋንቋ ብዙሓት ኢና ቋንቋኦም ንዛረበ ከም ምሳና ዝዓበየ ገለ እዩ ስለዚ እዚ ወሪዱ ዘሎ ሲ ዓበ ነገር እዩ ክንምሃር ኣለና ዩ ቀሊል ሕማም ኣይኮነ በሽሓት ሰብ ዘብል ዘሎ እዩ ዝቐትል ዘሎ እዩ ምልባም የድሊ እየ ዝብል ሃቭቱ ክንሓስቡ ደጊምና ክንሓሳብ ክሕሰቦ ዘለዎ ነገር እዩ ስለዚ ስጋይ ስጋ ካይልካ ዘይኮነስ ተሳዕበኑ ዓብ ነገር ስለዝኾነ ንሕና ንበዓልና ኮንፈረንስ ነይሩና ናይ መጀመርያና ኮንፈረንስ እዩ ነይሩ ኣብ ኤፕሪል ቴንስ ስጋዕት ወልድስ ግን ሕማቅ እንዳተሰማዕና ካንስል ተገይሩ ካንስል ክግበር ኣለዎ በዚ ሕጂ ዘሎ ኩነታትም ኣይምኸደን ነይሩ ግን ኢት ዋዝ ቨሪ ዲፊካልት ንዓና ናይ መጀመርያና እያ ነራ ብዙሕ ተሃንጢና እያ ነርና ብዙሕ ደኺምና ኣላ ነርና ሄኖክን ኤደንን እዮም ነይሮም ናይቲ ኮንፈረንስ ኣዘጋጀውቲ ባት ሓንሳብ ሓንሳብ ዋላ ምስ ክሳርኡ ክትገብሩ ኣለካ ክግበር ትስጉም ትክውሰድ ዘለዎ ክውሰድ ኣለዎ ዋላ ይሕመመና ይኹን ዋላ ኢኮኖሚካሊ ኢንፌቨርና ኣይኹን ዳ እምበር ንቀፃሊ ዓወትሲ ሓፂር ሓፂር መስዋእቲ ግዜያዊ መስዋእቲ ክንፍፅም ኣለና ማለት ክዩ ፅቡቅ እዩ ሕጂ ዶክተር ሄኖክ ምናልባት ኩሉካትኩም ውን ኣብ ኣርእቶ ክትህቡ ትኽእሉ ኢኹም ኣብዚ መዳይ እዚ ከምዚ ጥቕስ ዘበልክዮኖ ኤርትራውያን ሰብ ሞያ ሕክምና ሰብ ሞያ ጥዕና ኣብ ከምዚ ኩነታት ማለትሲ ክልተ ድርብ ተራንዲ ዘለኩም ኣብቲ ዘለኹምሞ ሃገራት ስራሕ ኣለኩም ግን ነቲ ርሑቅ ዘሎ ሕብረተሰብና ከምዚ ኣቐድም ኣቢልና ዝገለፅናዮ ምናልባት ፕሪቪሌጅት ዘይኮነ ብብዙሕ ሕፅረታት ዘለዎ ብባህሊ ሃብታም ከምዝበልናዮ ብምቅርራቡ ገለ ዘኽርዕ እኳ እትኾነ ግን ብቁጠባ ድዩ ብካልእ በቲ ናይ ጥዕና ኣገልግሎት ይኹን ዋላ ካልእ ትሕተ ቅርፂ ፀገማት ኣለዎን ድዩ ሕጂ ከም ሰብ ሞያ ተጠርኒፍኩም እንታይ ዓይነት ሞያ ክትገብሩ ትኽእሉ ሰማዕ ኣለና ኩሉ ግዜ ኣብዚ ሚድያ ድሮ ተባጋጊትኩም ኣለኹም እሞ ግን ከመይ ዝኣመሰለ ኣድማዕ ተራ ክትፃወቱ ትኽእሉ ከም ሰብ ሞያ ዶክተር ሄኖክ ኩሉካትኩም ውን ርእቶ ክትብላ ይኹም ኣገዳሲት ነጥቢ ስለዝኾነት ኦኬ እምበር እታ ዕድል መጀመርያ ንኣይ ስለዝሃብካኒ እምበር ናይቲ ኤሪትሪያን ሄልት ኬር ፕሮፌሽናልስ ኔትወርክ ቸርማን ኤልሳ እያ ኣክፊሓ ክትነግረና የ ብዛዕቡ ግን እዚ ዝሓተትካዮ ሕቶ ብጣዕሚ ኣገዳሲ እዩ ኣብ መብዛሕትና ድማ እዚ ሕቶ እዋን ዝጠልቦ ሕጂ ደኣ እዚ ጉዳይ ኮሮና ቫይረስ ኣርኪቡ ኮይኑ ደኣ እምበረ ቅድሚ ብዙሕ ኣዋርሕ ንሓድ ሕድና ተራኺብና እንታይ ክንገብር ኣለና ብዓቕምናሲ ንዝፋሕ ኢሉ ዘሎ ህዝብና ብዙሕ ናይ ጥዕና ስክፍታታት ይስማዕ ስለ ዘሎ የጋጥም ስለ ዘሎ ብሞያና ንህዝብና እንታይ ክንገብር ንኽእል ብዝብል ሓሳብ ተራኺብና ተዘራሪብና ኦረዲ እቲ ኤሪትሪያን ሄልት ኬር ፕሮፌሽናል ኔትወርክ ዝብል ኦርጋናይዜሽን ወይ ትካል ኣቂምና የለና ማለት እዩ ብመንግስቲ ተመዝጊቡሎ ኢንተርናሽናል ድማ ፋንክሽን ክገብር እዩ እቲ ቪዥን ኤን ድሪም ማለት እዩ በዚ መሰረት ድማ ንዚ ኣብ ቅድሜና ዘሎ ኤፕሪል 1 ስጋብ 12
ናይ መጀመሪያ ቀዳማይ ፈላማይ ጻውዒቲ ነው ጻውዒና ኣብ ኮንፈረንስ ኣድረስ ክንገብሮን እዚ ነገራት እዚ ኣምሽ ብሻብ ከለና እዚ ኩነታት ኣርኪቡ ዘሎ ማለት እዩ። ስለዚ እቲ ጉዳይ ሳብ መስርሒ ዘሎ ኤልሳ ከምኡ ድማ ኤረን ድማ ክፋ ሓቢለን ክነግራኸ እየ። እቦ ሃራይ ቴንክ ዩ ዶክተር ሄኖክ። እሞ ከምዚ ክብሎ ዝፀንሐ ዶክተር ሄኖክ ድሮ ተበጋጊዝኩምሉ ኣለኹም እዚ ናይ ሎም መዓልቲ ንገብሮ ዘለና ዘተውን በቲ ገና ኣብ ምጅማር ዘሎ ቅርፂ ገና ሙሉእ ስጋ ዘይለበሰ ምትእኻብኩም ብከምኡ ተራዳዲኹም ኢኹም መፂኹም ዘለኹም እሞ ሕጂ ነዚ ሓፂር እዋን ነዚ ግዜያዊ ቅልውላው ናይ ጥዕና ኣብ ምፍታሕ ንሓዋሩ ከዓ እቲ ሎንግ ተርም ናትኩም እንታይ እዩ ካትብሎ ራእይ እንታይ እዩ ምስኡ ዛሚድኪ ዶክተር ኤልሳ ዝያዳ መብርሂ ክትብና እዚ ኦርጋናይዜሽን ክንጅምሮ ከለናሲ እቲ ሻቅሎት ንኤሪትራውያን ኦር ደቂ ኤሪትራ ዝበፅሖም ዘሎ ኣብ ስደት ዘለዉ ኣብ ናይ ሬፊጂ ማዓስከራት ዘለዉ ድጋፍ ስለዝኸለኣና ገለ ነገር ስ ክንምስርት ኣለና ኒሕና ኣብዚ ኮይና እንታይ ክንገብር ንኽእል ብፍልጠት ክንእከብ ናይ ፍልጠት ሕቶ እንተደኣ ኮይኑ መዓት ፈላጣት ኤሪትራውያን ኣለዉ ናይ ማምፓወር እንተኮይኑ ብዙሓት ናይ ሄልስኬር ፕሮፌሽናልስ ኤሪትራውያን ኣለዉ እቲ ሪሶርስስ ክመፅእ ይኽእል እዩ። ስለዚ ንሕናስ እንታይ ክንገብር ንኽእል ክንእከብ ኣለና እሞ መፍትሒታት ነዚ ዘሎ ኩነታት ክንፈጥረሉ ኣለና ብምባል ኢና ጀሚርና ያ ንሱ ከዓ እቲ ኣብ ኤሮፓ ዘሎ እቲ ናይ ሬፊጂ ኩነታት እቲ ፖስት ትራማቲክ ስትረስ ሲንድሮም እቲ ሜንታል ሄልዝ እቲ ሱሳይድ ንሱ ኣብ ቀረባና ስለ ዘሎ ንሱ ድቃስ ክኸልኣና ጀሚሩ እንደገና ከምኡ ከዓኒ ኣብ ሱዳን ዘለዉ ኣብ ኢትዮጵያ ዘለዉ ኣብ ሊብያ ዘለዉ ስደተኛታት ከዓኒ እንታይ ክንገብረሎም ንኽእል እዚ መፍትሒ ተኣኪብናስ መፍትሒታት ክንፈጥር ኣለና ዳሕራይ ከዓኒ እግዚኣብሄር ኣምላኽ ምስ ፈቐዶ ዓድና ምስተመለስና ከዓ ዩኖ ነቲ ህዝቢ ምስቶም ኣብኡ ዘለዉ ከመይ ኢልና ንሰርሕ ንዕኦም ከመይ ኢልና ንሕግዞም ንሱ እቲ ሕልምና እዩ እሱ እቲ ሎንግ ተርም ዝኾነ ድሌትና እዩ። ሕጂ ግን ከምዚ ሕጂ ንገብሮ ዘለና ኣብቲ ፌስቡክና እንተዳኣሪኻ ብዛዕባ እዚ ናይ ኮቪድ-19 ሰባት እንታይ ዓይነት ምክልኻል ክገብሩ ከም ዘለዎም ፖስት ንገብር ከምኡ ውን ኣብ ዌብሳይትና ማለት እዩ እዚ ብቐሊሉ ካልእ ነቶም ኣብ ኤሮጳ ዘለዉ ኣብኡ ዘለዉ ኣሕዋትና ከም በዓል ዳክተር ዘርኣብሩ ኢንተርቪው ገይሮ ነይሩ ምሳኹም ንሱ ሕጂ ፈቐዶ ዓድታት ኣብ ጀርመን ፈቐዶ ከተማታት እንዳኸደ ሴሚናራት ይህብ ዋላ ካንስሊንግ ሰባት ደው ኢሎም የዛርብዎ በለ ሕጂ ንሱ ከም ውልቀ ሰብ ኮይኑ ከምምስታና ሓደ ናይዚ ማሕበር እዚ ኣካል ኮይኑ ብዙሕ ዝገብሩ ንሱ ናይ ባዕሎም ኣሎ ከምኡውን ኣብ ዓዲ እንግሊዝ በዓል ዳክተር ዮሴፍ ከድጃ ዓብ መሓመድ ኑር እንተኣኻኽቦም መፍትሒታት ከመይ ጌርካ ከም ዝፍጠር ክተኣኻኽቡ ጀሚሮም ነይሮም ኣይዶኖ ኣምንታይ ከም ዝበፅሐ ኣብ ኣሜሪካ ከዓ ንሕና ከዓ ፍልይ ዝበለ እንታይ ሽሙ ፀገማት ኣለዎ እዚ ኣብ ኣሜሪካ ዘሎ ህዝቢ ከምቲ ናይ ኤሮጳ እቲ ሜንታል ኤልነስ ኣሎ እዩ ግን ኣሜሪካ ዓዲ ኣሜሪካ ዓብ ስለዝኾነ ጥርኑፍ ዝኾነ ኢንፎርሜሽን የብልካ ናብ ሓደ ስተይት ሓደ ክልተ ክኾኑ ክእሉ ኣብ ካልእ ከምኡ ስለዚ ንሱ ክጥርንፎ ፀገም ኮይኑ ይረኣየኒ ግን ካልእን ብዙሕ ክንገብሮ ንኽእልካልእ ንገብሮ ዝከኣል ነገራት ኣሎ ንሱ ከዓ ኦርጋናይዝድ ኮይንካ በቢ ዘለናዮ ትምህርቲ ክትህብ ትኽእል ነቲ ናይ ኤሪትሪያን ኮሚኒቲ ስክሪኒንግ ክትገብር እዚ ገና ኣብ እንታይ ሽሙ እንዳገበርና እዩ እዚ በቃ ኔክስት ስቴፕ እዩ ዳርጋ ቀሪብናይ ንኣብኡ ንኽእል ምክንያቱ እዞም ኣብ ኣሜሪካ ዘለና ብቁፅሪ እንዳብዛሕና ንመፅእ ኣለና ስለዚ ስኢልካ ምእካብ ጥራሕ ዘይኮነ ኣብ ስራሕ
منين نحن وافر كم نخل يو ات نيكست ستيبات مالتي ناي اروب ام كومو دحر هنا تأكيدنا خاني تي يو نو تم ابريفيجيز لوك انتاي كنغبرو لوم مس كاروت اورجانيزيشنز افيليتد كوينا دينا كنفغزوم نخل ويس بو يو نو كم ون قس مشنا خندا محبرنا كوينا انتاي كنغبر نخل نسوم you know መጽናዕት እንዳወሰድካ አሰስ እንዳገበርካ ሁሉ በሐደ ማልቲ አይኮንን ካኒ አብርከል ምንለና ፍድሌትና እገዲ የሁሉን ግን you know ከሲፋ ት መፍትሕታ እንዳደልካ አይናዩ sustainable አይናይ ከኸውን ዘፈል አይናይ ዘከውን ንሱታት እንዳለልካ እንዳ አለልካ እንዳ ተማያየትካ ማለት ዳርጋ አቁ በጽክነና ከዘልፈው በጣም ጥቦ እቲ ተበግሶ በዓቢው አዚ ዋገድ አስተበግሶ እንዲው አሁን ተደጽክቦም እቲ ሞያ ሞዳታ ሁሉን ትግድገው ትኹሉ ነልኩም ቋ ሐጂዝና ሐብሬታ ጠለብ የድልሎ ነው ከም ሐጂዝ ገብሮ ዘለኹም ተህዝቢ ብዙሕኩም ማሃሮል ይብልተፈላለይ ወገናት ሓደ ሓደውን ንሕና ናብ ዓዲ ክነእትዎ ቀኒና ኢና ነዚ ኣብ ዩቱብ ኣብ ሶሻል ሚድያ ገለ ዝወፅእ ኣስተምህሮታት ማለት እዩ ብፍላይ ካብሰብ ሞያ ክኸውን ከሎ ስለዚ ተአማምነካ አዚ ዋገዳሲ ሪሶርስ እዩ ስለዚ ብጣዕሚ ጽቡቕ ተበግሶ ይኹም ወሲድኩም ዘለኹም ምናልባት ኤደን ኣብኡ ተወሳኺ ኩሉ ተባሂለ እዩ ግን ከምቲ ዝተባሃለ ንሕና ከምዚ ትርእና ዘለካ ሰለስቲና ማለት እዩ ዶክተር ኤልሳ ሜዲካል ዶክተር ሄራ ፋርማሲ ዲ ኣነ ነርስ ፕራክቲሽነር እቲ ሽምና ከምዝብሎን ኤርትራን ፕሮፌሽናል ሄልስኬር ኔትወርክ እዩ ዝብል ማለት እዩ ስለዚ ናይ ኩላና ኤርትራውያን ብናይ ጥዕና ሙያ ጥርናፈ ጌርና እቲ ክንገብሮ ዘለና ማለት እቲ ኩነታት ናይ ሃገርና እንዳረኣና እቲ ብፍላይ ከዓኒ ከባቢና ዘሎ ይኹን ንመፃዊ ናብ ዓድና ክንገብሮ ዘለና ከመይ ጌርና ብጥርንፍነት እንዳተዘራርብና እንዳተመያየጥና ከምነ ድማ ንዛረብ ኣለና ማለት እዩ ከምዚ ሕጂ ትርእና ዘለና ሰለስተ ኣብ ዝተፈላለየ ብሕክምና ሙያ ግን ብዝተፈላለየ ከዓኒ ክሳይ ዘለና ማለት እዩ ስለዚ እቲ ዓላማና ነቲ ውፅእ ህዝብና ነቲ ኣብዚ ዓዲ እንታይ ይብሎ ዲስኣድቫንቴጅ ወይ ከዓ ኣንፕሪቪሌጅ ዝብሎ ማለት እዩ እቲ ኩነታት ናይ ሃገርና ከምኡ ኮይኑ እዩ ዘሎ ማለት እዩ ሪያሊቲ ማለት እዩ ስለዚ ንሕና ንብሎ ዘለና ዘይኮነስ ሓቂ ከምኡ ስለዝኾነ ከመይ ጌርና እታ ኤጃምና ኩላህና ነበርክት ዝብል እዩ ዘለና ማለት እዩ በዚ እዋናዊ እዚ ከዓ ንሕና ከምዚ ሕጂ ንገብሮ ዘለና ኣብ መንጎና እውን ኣለዎ ብዙሕ እንታይ ክንገብር ኣለና በቃ በዚ ሕማም ዝመፀ ስኒ ንሃገርና ከነመሓላልፎ ንደሊ መልእኽቲ ነቲ ሚኒስትሪ ጥዕና ይኹን ወላ ነቲ ኣብቲ መሪሕነት ዘሎ ይኹን ብዙሕ ንዘራረብ ኣለና ማለት እዩ ንሕና ውን ብዝተፈላለየ ወርልድ ሄልዝ ኦርጋናይዜሽን ካብ ዝተፈላለየ እቲ ሓቀኛ ዝኾነ ኢንፎርሜሽን እንዳኣከብና ከመይ ጌርና ንህዝብና ከም ንምህር እቲ መልእኽቲ ከም ንመሓላለፍ ከዓኒ ኣብዚ ግዳያት ንዋፍር ኣለና ማለት እዩ ስለዚ እቲ ዝከኣለና ክንገብር ተጠርኒትና ኣለና እቲ ዝዓበየ ዓወት ከዓኒ ንሕና ኣምላኽ ክሕግዘና ኢ ኣነ ዝኣምን ዘለኹ ማለት እዩ ምክንያቱ እቲ ዓላማ ፅቡቅ እዩ እቲ ዓላማ ቅዱስ እዩ ምሕጋዝ ንህዝብካ ካብዚ ዝበለ ቅዱስ ዝኾነ ዓላማ የለን ሞኒ ብሓቂ እትንኸሎ ዘለና ኩላና ብሓቂ ብድልት ብቕንኣት ክንገብር ደሊና ንፀዕር ኣለና ስጋ ሕጂካ ፅቡቅ ከይና ኣለና ከም ፍሉጥ ኦርጋናይዜሽን ኮይኑ ተመዝጊቡ ኣሎ ማለት እዩ ብሕጋውነት ማለት እዩ ሕጋዊ ዝኾነ ልብሲ ለቢስ ኣሎ ማለት እዩ ተቐፃርነት ከዓ ኣብዚ ቀፂልና ክንሰርሓ ኣለኢና ፅቡቅ ብጣዕሚ ቅዱስ ተበግሶ እዩ ኣሳልጦ ከዓ ንምንኤልኩም እሞ ኣብ መወዳእታ ሕጂ መቸም ከምዚ ኩላትና ክንዛረበሉ ዝውዓልና እዚ ናይ ኮሮና ቫይረስ ደበዳ ሓድሽ ከም ምኳኑ መጠን እቲ ፍልጠት ገና ይተዋህለለና ኣሎ ሕጂ ሓደ ሕፅረት ናይ ሓበሬታ ኣሎ ብቐንቢ ግን ኣብ ከምዚ ኩነታት ፈጠራዊ ሓበሬታ እንዳተወሰኸ ህዝቢ ክዳናገር ዝያዳ ክርዕድ ባይታ ይፍጥር ንርኢ ኣለና ኩላትና ኣብ ሶሻል ሚድያ ኹን ብካልእ መንገድታት እሞ ሕጂ እስከ ካብቲ ዝበሃል ገለ ዝስማዕ እንተሎ ንሓሓደ ወይ ክክልተ እንዳልዓልኩም ህዝቢ ክመሃረሉ ምእንቲ እቲ ዝውረ ዘሎ እንደገና ከዓ ብሓቂ እቲ ክውን ዝኾነ እቲ ክውነታዊ ዝኾነ ሓበሬታን እንዳዛመድኩም ክትገልፁ ዕድል ክህበኩም ብኣኻ ክንጅምር ዶክተር ሄኖ
بزوح ورتات انديو زنافس بفلاي كا اب سوشيال ميديا شحقوا نبزوح سناي نغر نتقملون انت خونه جن جلسابات انت بفلطات ديو انت بزاي فلطات ديو كوني لو مينو زرغحو حما حبريتاتون كم زلو كزنغا ايبلون مالتيو سلازي سب بتنقاقه كسمع كم زلو نتعنا زملكت سلازخونه زخونه تعنا وحبريتا زخونه سبا نافيسو ويل كاخير كاب غزا كاب تفتنو مجمريا مس دكتور كا مس نرس كا مس فارماسيست كا ويدما زخونه هيلث بروفيشنال زلو سباب قربا كتوكسني نو كتماخرن كم زغبا كلابو فتن مالتيو specifically نزغوداي زملكت حدا زمصاني حبريت انت اينيرو فاكسين صبق ايكونن سفلو ندحردا حميمو فاكسين كيده انت نرسي انت نقلبتي كيده اياخت بني زبل مرغص زلوم سبات الله غلغله نغرات ايفيدنس خلو خليو جن تي ابز حلف زمانات ابو ود سب زغاطمه فايرال انفكشنز بمولو نابنت كمبعر بوليو كمبعل ميزلز كمبعل تشيكن باكس እዚ ሁሉ ተወግዶ ነበራ ነበረ ኮይኑ ተሪፉ ዘሎ ቫክሲኔሽንስ ፕራክቲካል ጥቅም ከም ዘለ ወይ ዘርየና ማለት ነው። ስለዚህ ሕጆን እንተ ሆነ ፍሉ ዘለውም ሰባት እንድህርዳ ኮይኑ ወይ ምስ ዶክተርስ ኦፊስ ወይ ደማ ለፋርማሲ ከይዶ እቲ ግቦ ዝኾነ ፍሉ ሻት ኮስዱ ከም ዘለውም ከብራቱ ዑም ፍትን ማለት ነው። አብዘ ሰዓት እዚ especially flown covid 19 in zallom sabat survive nay megbar aqmom betam minimal kam zqona yetemasihlu zallo selezi ze suqilka zeykawun vaccination sitsubq aykonan zibil ab chit zeytemarkose habareta lekka kham zeykona kahbir fetu bezagata mzi baka gana ati vaccination kay tarakha kholo si ከጸሉም እንታይፉ ጎር ጀምሮ ማለት ጎስጓስ ኦራይት ያ ካለ ዶክተር ኤልሳ አቡ ምናልባት ዝባሃል ዘሎ ጸልካ ከምዚ ወሬ አይነትም በሐቂ ተሰብክትን ከቆሉ ወይ በከመይ ክፈልጠሎ ዝባሃል ገላ ሐበሬታታት እንትሎ ሐደ እት ሶርስ ከበይ መጽ ከምዘሎ ምፍላት ማለት ንገልዩ ግን ከደናገር ኸሊ نحنا حلفنت علينا مالتي كم هيلث كير بروفيشنالز مو تهزبنا قاني يو نو انفورميشن ذات ب نحكمو وين نرسو وين فارماسيستو يو نو ذا امن يو تهزبنا يو نو تريكومنديشن يو نو تسني لو سيت زقبل زقبل ما زعتو خمس انت عفوا حجي يو نو حلفنت قبلنا نحنا تقول انفورميشن كنزرق كن علنا مخنياتو يو نو ذاتس ذا اونلي واي يو كان فايت ات نحنا سق انتلنا جن ات زي كنا فيت انفورميشن ك كبل كمحلالف بقليلو سلاذ نغادي يساب اب حدا دام كو صحو يتقلي ስለዚህ ንሕና ምግደለና ቱ ኮነክ ኢንፎርሜሽና ፖስት በመብራት ሁን ያለ ዩቲዩብ ለዘርቀሽ ቡቀ ሐሳብ ይወ ኤደን ተወሳኺ ታከብሪ ለለሴ በቃ አቲ ሐብሬታን ረህቦ ኻበይ ዝብል በቃ ክንግንዘብ አለና ኻበይ ዝመዘሎ ለሐብሬታ لما انت سي حنت حبرك ما تهنا مالتي عبد تقاسي زي اي بو بروفيل موجود هسه تاع حمام يغادر على الزبل حنت بوست خينا مالتي فلذي سقع خلي تحقنات سي بتاعنا كنت حتى قال اف حبره تسبنا بقى ساعده ما انت تسيها كم زين تغير بضح زبها نغرات على مالتي ስለዚህ ከም ለሕክምና ሰሙ ያን እና ማለት እተምክንሃል ዝብል ቦታ ሆሎ ማለት ምክንሃል ካብ ተፈላለየ ደረጃ ለማለት ከንቲ ሄኖክ ጎጸጸንህ ማለት መዛሕቲ ጊዜ ኣብ ዘሎ ሰብ ቫክሲኔሽን ናይ ፍሉ ናይ ኒሞኒያ ቫክሲን ኣይወስድንዮም ብፍላይ ከዓ ኣብቲ ካብ 65 ዕድሚኦም ንላዕሊ ዘለዎ
كم تستبعلا مالتي زين كلتين راكسين اغدستين مالتي نيمونيا فاكسين and flu vaccine مالتي سلازي اتي flu vaccine مش وصلكو حميمة نيران دي باك انا نتايت اوبالو الحاسة زرابتاتي مزين انا حمم لنا مالتي كنا نقل يكالا خالا نايم توصل البرسنتج يكالا خالي مالتي نايم مكنا خال تقولو خالي ببزح تمسكيرو لي مالتي سلازي مكنا خال اتي مكنا خال عادي قرانو كم تزبها الزلو بعد أمريكا تزبطون جيزي خيالي كريشنز بعدو سكنري كريشنز بعدو تريتري سالساك عدم اي درجة خال اي درجة سالسا اي درجة لا بلت اتي مكنا خال باب درجو يخيري مالتي سلازي نحنا بفلاي اترويم اتي مكنا خال حيالنا او اتطي او خنصر حالو علنا مهنياتو اتخال بوزح access ويك اتخال ادلاي يكون نقرات او حسراتات سلزلنا اتزعاني مسرح كنصرحة لزلنا عم كل خالي ومالتي اتحابريتاتات نهروه بوحقا كابي حابريتاتات زمتقنا زلو من يزي حابريتات زهبنا زلو انها اني كنحاتت كنكئلة لنا مالتي مغنياتو بتعمل لموريو عم هزبنا زخنديتات حابريتاتات انا حاكيم لهم كوخو لهم حاسين اقراني انكم دولة مالتي خمسة قبري خمسة قربية خمسة قبري ولا مالتي سلزي حابريتا مركب اتزعابي كنسر حالو زلنا زبن كم ايران جن اتزعابي كنكرا خلقهم لأننا مهنياتو قليل نقرات يكون الحمام زي او افريكا اتنيو ويكاني ابوازلو عبي اتنيو ثلاثة شو اتن كتما شو اكهاقرات او افريكا تتنكيفن كم نخونا لأي World Health Organization ليستي قيرونا لما تيو اتتقانا زلو ايتبقى كينيا سوماليا سودان بك عريفو كم نقبرا مالتيو نعدنا بزيح جزيت ريبورت دون جيد مزي ولا تريبورت يوهاب دي اين فلت إنا ما تيقل انتا ياخد دالي سني نحنا كبع عالم موجعات دخولنا سمت عيكونا المالتي نعبت اتناي ترانسبورتيشن ويكا اتي ناي توريست قلمتات وحرس لو زخونة يلان كنبرا ينخلنا قل بيتسب زبت صحانو مالتي كاب يارب ايخون ولا حاب ايتبياوين ولا في قنع مقدي بنفاريت كواتخونة بمقدي بيقر زخين ونسب بزحانو مالتي جي ازي ناي متحله تخلو بتاعي ابي سكفاي زلنا مالتي عباي مسرح كنسرح لا زلنا كم هز هاني كبول قسبات جميرنا بكوميونيتي درجه يهون بحبره كسب درجه يهون كتحساس زلني بفليز بلخاني تم مرحتنا حيمونات عبد حرستانات زلو مالتي اب مسجد يهون اب حيمونات زلو كلاتهم عبد حرستان حزبنا زملخ حزبيو سلازي بكوبنتي خا زملخ مالتي إذا نقول زي كم زي بعد أمريكا تم بتحرس سنة تحت قوة بهاي الزلة ما هنعرفه بقالي له بكوب سبب محلة في الزلة ما أدري زي زي مسرح كسر حلو لو هم حيوانة ما راح تستبه له أبها قرنا الزلة ما أدري أبها تحرس سنة تكون مساجير خلو إذا نقرأ زي نهزي بقى صدق إذا كنا حبريت هو على بستها على مثلا أتمنى من رخاف تقولات عبد جديد زي تها لما قدي كرحاء ويكأني بخال لما قد خبر خمزلو يحضر له سجع إذا كنت هات زحالة مهنياته أبها قرنا تأتي إذا ما تبي تعمل حاجة جنية إذا كنت مهنياته بوزحنا قرتنا عند حرينا أب مكل خارينا حجي كنسر حال زلنا لو من جوا دكتور برخم زبهر لو يتك أم سنة سرة يتك سجع حمدي الشباب شبه الخمزلة بك أبتي مش بشاب زبهر سني سجع حمدي سرح خمزلني يحضرنا حبيرنا ما في بتيكس تجارو ما نتيم. فلذي بعد إيطاليا بعد السودان تنقلكم قبل الله ما نتيم. نحنا كم هزبي نتهزبنا خلنا نقحلنا. كل حال الزبد عبي مسرح كسر حال الله ولا أنا زيع محيط أنتي محل الفلخ ندخل حبرة سمع الكابول كسب جميل كاس قاعد ما رحتي بس قاعد زرع عليه ما رحتي. يا مو ودينا دينا حجي مود أتا. درو حفتنا عيدن ملقت محلال فهلام مو انت عينت ملقت ختم محلال فوت ديلي وكمت اقال اللي مالتنا بابوت اذرلو وعلى بوشت اهدر ذرلو ايرتراوي ختم محلال فوت ديلي ملقتي انت اللو تمو قابلكم عدل كهبكم من الباتنا باقض المسقارنا قن عدزي زبهال ذرلو عدنا حبريتها قداي نو اب امریکاون نالو اف کورس اب اب عدنگلی نابنت ان ایچ ایس بہرالو نیشنل ہیلتھ سسٹم بہرالو بعبید ما نای ڈبلیو ایچ او ویب سائٹ ہالو اجی تحقت ات مسلتا وحقت اس او ترخبو ایخانو اجی ازیناتکم نای مویاویان اکل ودابے
ናልባት ጀሚርኩም ዘለኩም ናይ ሶሻል ሚዲያ ስራሕ ዲ ዋላ ናይ ዩቲዩብ ካብኡ እንዳወሰድኩም እቲ ብትግርኛ ምናልባት ናይ ቋንቋ ሕፅረት ናይ ገለውን ከጋጥም ስለዝኽእላ ብዙሕ ሰብ ከምዚ ጅሮ ትሰርሕዎ ኣለኹም ግን ክፀወጥሉ ዶ ኣለኩም ግን ከመወከስሲ ነቶም ቀንዲ ቀንዲ ኣዝዮም እሙናት ዝበሃሉ ምንጭታት እንዳተጠቐምናሲ ተነቃሎ ንኽእል ንኸውን ዝብል ግምት ኣለኒ ከመይ እሱሲ ከም ሓሳብ ድሮ ሓሲብኩምሉ ኣለኹም ግን ንሕና ከዓ ንዑ ማግኒፋይ ክንገብሮ ንኽእል ኢና ናብ ውሽጢ ዓዲ ክነእትዎ ንኽእል ኣብ ዌብሳይታት ክንዝርግሖ ንኽእል ስለዚ ነዚ ሲስተማቲካል ተስራሓሉ ሲ ኣይ ቲንክ ፅቡቅ መስለኒ ከም ተወሳኺ ተኣሽሙ እየ እዚኣ ምክንያቱ ብቐጥታ ምሳኻትኩም ምስስራሕኩም ስለተኣሳሰብ ካብኡ ግን ዝዕድል ክህበኩምኒ መልእኽቲ ከተመሓላልፉ ናይ መወዳእታ መልእኽቲ ከተመሓላልፉ ነዚ ኮሮና ቫይረስ ብዝምልከት ከም መጠቓለሊ ክትብልዎ ትደልዩ ዝተረስዐ ገለገለ ጉዳያት እንተሎ ብሓፈሻ ከዓ ፅሙቕ ኣቢልኩም ነቲ ክትብልዎ ዝበዓልኩም መጠቓለሊ ክትገብሩ ዕድል ክበኩም ዶክተር ሄኖክ ብድሕሪኡ ከዓ ዶክተር ኤልሳ ኦኬ ያው ሕጂ እቲ ኣነ ከመሓላልፎ ዝደሊ ነገር ቀዳማይ ንኩሎም ኤርትራውያን ሄልዝ ኬር ፕሮፌሽናልስ ኣብ ሙሉእ ዓለም ዘለዉ ከመሓላልፎ ዝደሊ ነገር እዚ ጉዳይ እዚ ኣብ ህዝብና ዘሎ ሜዲካል ኢኖ ዲስፓሪቲ ብቲ ዝበፃሕናዮ ደረጃ በቲ ኣብ ኢድና ዘሎ ዓቕምን ክእለትን ኣብ ህዝብና ኢንቨስት ንገብረሉ ኦፖርቹኒቲ ስለዝኾነ ብዝተኻእለ መጠን ክንተኣኻኽብ ነዚ ዕላማ እዚ ተባሂሉ ድማ ኤሪትሪያን ሄልዝ ኬር ፕሮፌሽናል ኔትወርክ ኢልና እዚ ኦርጋናይዜሽን መስሪትናዮ ኣለና ኣብ ፌስቡክ ይነርኸቡና ኤሪትሪያን ሄልዝ ኬር ፕሮፌሽናልስ ኔትወርክ ኢልኩም ሰርች ጌርኩም ክትረኽቡና ትኽእሉ ኢኹም ኣብኡ ከድኩም እቲ ሜምበርሽፕ ኣፕሊኬሽን ምልእዎ ሽዑ ንሕና ኮንታክት ክንገብረኩም ኢና ኣብቲ ኣኼባታት ናትና ድማ ክትካፈሉ እቲ ዕድል ክንከፍት ኢና ብድሕሪኡ እቲ ዘለና ታለንት እቲ ዘለና ሪሶርስስ ኣፕላይ ጌርና እቲ ክንገብሮ ዘለና ለውጥታትን ቪዥንስ ኤን ድሪምስ ድማ ክንግስግስ ኢና ስለዚ ንኩላትኩም እዚ መፀዋዕታ የቐርብ ኣለኹ ጆይን ክትገብርዎ ንዚ ኦርጋናይዜሽን ንዚ ዝፀንሐ ዲስከሽን ድማ ብትናተይ ወገን ክዛረቦ ዝኽእል ነገር ምክልኻል እቲ ፕሬቨንሽን ኢዝ ቤተር ዛን ኪር ብፍላይ ኣብዚ ሰዓትን ግዜን ማለት እዩ ስለዚ ካብ ሄልዝ ኬር ፕሮፌሽናልስ ዝወሃበና ኢንፎርሜሽን ኣብ ምትግባር ንሸባሸብ ብዓብዩ ድማ ኣብቲ ሶሻል ዲስታንሲንግ ነው ዝብል ኣምር ኣብኡ ንፅቀጥ ፅቡቅ ንሕፃብ ከዓ ዝተቀለለት ዝደመቐት ንዓዮም ሃመር ዝገብርዋ ዘለዎ ዛ ዓዲ ቀፅሊ ዶክተር ኤልሳ ኩሉ ኢሎሞ እንዲኦም እቲ ፃውዒት ናይ ኤሪትሪያን ሄልዝ ኬር ፕሮፌሽናልስ ኣነም ደጊመ ይፅዋዕኩም ጆይን ኣስ እቲ ክእለትኩም እቲ ፍልጠትኩም ኣበርክቱ ምሳና ኮይንኩም መዓት ዝግበር ኣሎ መዓት ክንገብር ንኽእል ኢና ጆይን ኣስ መፂኹም ኮንታክት ግበሩና ኣኼባና ተሳተፉ ፍለጡና ንፋለጥ ድሓር መፍትሒታት ብሓደ ኮይንና ክንፈጥር ዝቐለለ ይኸውን ማለት እዩ መልእኽቲ ከተሓላልፎ ዝኽእል ዓንተ ጎይ ሚለዮ የ ሕጂ ሚለዮ የ ሃገር ኤሪትራ ካብ ካልኦት ዓዲ ዋላ ሓንቲ ዝፈልያ የለን እዚ ኮቪድ-19 ኣብ ኤሪትራ ክመፅእ ይኽእል እዩ ዋላ መፂኦም ክኸውን ይኽእል እዩ እቲ ዝግባእ መጀራት እቲ መንግስቲ ክወስዶ ኣለዎ ናይ ወርልድ ሄልት ኦርጋናይዜሽን recommendation and guidelines follow ክግበር ኣለዎ ኣብ ርእሲኡ ከዓ ቲኢንፎርነት ህዝቢ እንታይ ውሕጅ ከይመፀ መንገዲ ውሕጅ ፅረቦ ነቲ ህዝቢ ብቑዕ ኢንፎርሜሽን ክህቦ ኣለዎ ሶ እቲ ህዝቢ ከዓ ፈሊጡ ክፀንሕ ከመይ ኢሉ ክከላኸል ብዓቕሙ በቲ ዘለዎ ማለት እዩ ነዞም ኣብዚ ዘለና ከዓኒ ሓደ እቲ ሶሻል ዲስታንሲንግ ኢድካ ምሕፃብ እንደገና ከዓ
እቲ ማስክ ምጥቃም ማለት ነው ከድና ግሮሰር ከገብር እንተዳፈይና ገለ ጽቡቅ መከለኻል ከገብረና ስለዝቀብ አብረሽዮ ከአመቶም ከምሕጅ ዘለናዮ አይዞሌትድ ኮይና አለና ከሜልና ኮክ ንገብር ይሽና you know kemel kakop tegeber selezi hobitat kenenade khinjimr alena mezhaf menbab diu wala mezhaf madras diu misal diu you know kedan misfay diu zohane hun negersi naana kop kengeber hengzena kenelali khinjimr alena ta naana كم سبب تسبب لنا رينا هاي دكتور إلسا نالبات إيدا نالو ديو دي رسع خيو عانتو يطبق يركم مدغتي نحليف كي لي عسيبا مو نالبات ما نودة عدها قلت لك حسر عبي لكي أنا إذا نسقنا كافلة تسببرو زلحة ماتي كافي حالة إزي لما بكا كم تقول لي جيت غبرو بزعبا هزهان هاجر كان تقديسكا اتزي رحبو زلو حابري تاتا تقبر سلزلها لعاهان لمسافتخان بتاعني مسجنكا لهو مالتي تقبرو زلها كالسي قليل كالسي هم زي كوني خلو زي مسكرو ايو سلزي اتي حلمها هزبها حراوت يخطر اي اتي بمعدو هنكا تقبرو زلها وزيناتا فيهون كلو اما خل عدها خوين كان هزها خمتو قدو ختم حالة رفتاني زي ناك كل ساعة صلوتين تمنيتين يو بس بيزي دخاني ان هزبي افا بكا اتزعابي اكزار هر امنا خبو اصحو مو هابزي بتعني تأفاق خوين زلو اسكي في النازلو تسكي في النازل انا هزب نخاني امنا بكا خكرا خلو نمسل الله مالتي هرراي يقنلنا نحنا اكو غبونا يو غبونا انا نغبر زلنا تصرينا ندرب زلنا نشتو ابوركتو يو صحاتكم كا ابوانو نالبات طبق تبغسو سيلكم اللهكم اسالطون منيلكم سينا يسم موياتنا محبركم سسينو عبيت نغرات كتغبروا تسفانا يو بقندو تيلوم ختم محلالفو وعلكم تمرتن معدان سب قالبلو كختلو ነገናን ማን እዚ ሐጂ ተቀልቂሉ ዘሎ ቅልውላው ናይ ኮሮና ቫይረስ ወይ ካድ ናይ ኮቪድ 19 ናይ ጥዕና ቅልውላው ክምክቶ ከወግዶ ተስፋና እዩ ማዕረት ንስኻትኩም ዝሃብኩሞ ምኽሪ ጸሎት ሓዊሱ አምላኽ ሰሚዕዎ ህዝብና ሰላም ክረክብ ካብ ኩሉ ዓይነት ኩሉ መዳያዊ ችግራት ክገላገል ተስፋና እዩ ኣብ ቀጻሊ ብኻልእ ትሕዝቶ ክንረኽብ تسفالنا لو ما علت كن غزيهم اوفيهم نويح ساعات عزيز زينا غزيهم دوفهم ومخرهم لبوناهم لكافلكمنا بسم تخاتاتلت تلفزيون استنا نمسكنكم يغني لنا كبرات حوات دكتور إلسا دكتور هينو كومدما حقتنا ايدن بتعمينا نمسكنكم ثانك يو ثانك يو كله نسخم تدكم تسرح بتعمينا نمسقنا كل جزي كتمت بوست خبر كله يسمعك اي and I give you thumbs up كيت حللك تدكم ابا حبني خا معنا هاي كلاتنا يجوهم صقم يلن እዚ መወሰው ደግሌ ሆነ ጉቡናይ ቴንክ ዩ ቴንክ ዩ አማኑኤል ፎር ኦል ዘ ሳክሪፋይስስ ስለተ ሁሉ መስዋዕትነት ትገብሮ ዘለኻ ከመስገንኩ ሐልፍ አይደለም ቴንክ ዩ ሶ ማች አራይ አንኔልና ወሉ አንኔልና ኸብረት ሀብልና ቴንክ ዩ ቴንክ ዩ አማኑኤል አራይ አራይ ቻው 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 ቴንክ ዩ